ዘለኻ ኣሊኻ፣ ብጽንዓትካ ብሩህ መጻኢኻ። እዛ ኤሪትራና ክንደይ ባሕሪ፣ ካብ ሙሉእ ዘርኢ ንዓኻ ትፈሪ። ህዝቢ ዓንተቦ መልሕቕ መላዝቦ፣ ጠሓሲ ሰልሚ ሎሚ ከም ትማሊ። ኣሚነ፣ ኣሚነ መሬቱ ንዓኻ ሒዘ ወሲነ። ኣሚነ፣ ኣሚነ መሬቱ ንዓኻ ሒዘ ወሲነ። እዘነለይ ኣብ ዘለኻ ኣሊኻ፣ ብጽንዓትካ ብሩህ መጻኢኻ። እዛ ኤሪትራና ክንደይ ባሕሪ፣ ካብ ምሩጽ ዘርኢ ንዓኻ ትፈሪ። ህዝቢ ዓንተቦ መልሕቕ መላግቦ፣ ጠሓሲ ሰልሚ ሎሚ ከም ትማሊ። ኣሚነ፣ ኣሚነ መሬቱ ንዓኻ ሒዘ ወሲነ። Democracy is thrown around so easily. We're supposedly a democratic country, but really, Abiy Ahmed is a dictator. We are under the rule of a dictator and the world is silent. The world is silent. ዓለም ላይ አለ ብዬ አላምንም። ዓለም ላይ የለም። የኢትዮጵያ መከላከያ ሰራዊት በዓለም ላይ በጣም ተፈላጊ ሆኗል። ቀነሰ። የእኛ ሰራዊት የግንባታ እሴት ይፈልጋል። ስለዚህ እኛ ሳንወድ በግድ እንትን ያደርጉናል። ምን አሰልጥኑ ይላሉ። ይጋብዙናል፣ ኢንቫይት ያደርጉናል። እኔ አሁን እንዳውም እንትን በዝቶብኝ ተቸግሬ ግብዣው። እኛም ጋ ና፣ እኛም ጋ እይ፣ እኛም ጋ እንነጋገር፣ እኛም ጋ እንደራደር፣ እኛም ጋ እንፈራረም የሚል በቃ ቁጥር የለውም። ይሄ አሁን ፊልድ ማርሻል አሁን እንደዚህ ነው የሚናገረው የኢትዮጵያ ፊልድ ማርሻል። እኔ እኮ ብሩክ እንደው በፈጣሪ አሰልጥኑልን ይለናል። ብር ሸለቆ እኮ ነው የሚሰለጥኑት። አሁን ኢትዮጵያ እንደው እኔ እግዚአብሔር በሚያውቀው ለወታደር ማሰልጠኛ የሚሆን ቦታ እንኳን መከላከያው አለው? ሁለተኛ አሁን ብርሃኑ ጁላን እንደው ላጫዋች ለኮሜዲ እሱም ቋንቋ ስለማይችል ሌላውን ዓለም ሊያጫውት አይችልም። እሱ በማዩት የሆኑ ሀገሮች ብርሃኑ ጁላ 6 ወር እያሰለጠነ ልኮት እንደዚህ ሀገሮች ብርሃኑ ጁላ 6 ወር እያሰለጠነ ልኮት እንደዚህ የሚማረክ ኃይል ነው። እግዚአብሔር የጠላው፣ እግዚአብሔር የማይወደው የህፃናት ጠላት። So, my friends, our journey through the wonderful Eritrea is over. ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከም ወትሩ ዘቕርበልኩም ንዓና፣ ንዞባና፣ ንኤርትራ ብቐጥታ ክጸልወና፣ ብተዘዋዋሪ ክጸልወና ዝኽእል እዩ ዝበልክዎ ሓበሬታታት ካብቲ ብዙሕ ኣብቲ ከባቢና ዝፍጸም ዘሎ ኩነታት ብቐጥታ ምሳና ርክብ ክህልዎ ይኽእል እዩ ዝበልክዎ ሓበሬታ ሒዘልኩም ቀሪበ ኣለኹ። ኣብዛ ቪድዮ እዚኣ ዝተፈላለየ ሓበሬታታት ክንርኢ ኢና። ሓደ ካብቲ ንሪኦ እቲ ምንቅስቃስ ናይ ፖለቲካ ናይ ኢትዮጵያ ናበይ ገጹ ይኸይድ ኣሎ፣ እንታይ እንታይ የጋጥም ኣሎ። ምክንያቱ ኢትዮጵያ ብቐጥታ ምሳና ጽልዋ ዘለዋ ሃገር፣ ምስቲ ናይ ፖለቲካዊ ቴንሽን ወይ ከዓ ብዙሕ ምስሕሓብ ዘሎ፣ ናይ ዶባዊ ጸገማት ዘሎ፣ ስለዚ ናይ ኢትዮጵያ ጉዳይ ብቐጥታ ንኤርትራ ክጸሉ ዝኽእል ኩነታት እዩ። ንሱ ክንርኢ ኢና። ካልእ ኣንጻር ኣብ ኢትዮጵያ ዝካየድ ዘሎ ፖሊሲ ጥራይ ዘይኮነስ ኣምሓሩ ዝኽተልዎ ዘለዉ ፖሊሲ፣ ከምኡውን መጥቃዕቲ ኣብ ኣምሓራ ዝወርድ ዘሎ፣ ግብረ መልሲ ዝወሃብ ዘሎ ክንርኢ ኢና። ኣብ ወገን ተጋሩ ብዙሕ ዘረባ ብዛዕባ እዚ ኩነታት እዚ፣ ንሳቶም እውን ብኸመይ ይርእይዎ፣ ምክንያቱ ካብ ኢትዮጵያ እውን ብቐጥታ ምሳና መዳወብትና ተጋሩ ስለ ዝኾኑ፣ ኣብዚ እዋን እዚ ድማ ዝተፈላለየ ሓበሬታታት ካብኦም ዝወፅእ ኣሎ። ኣብ ወገን ኤርትራ ዝግበር እውን ክንርኢ ኢና። ሰለስተ ጋዜጠኛታት ወይ ከዓ ሰለስተ ዝተፈላለዩ ኣፍሪቃዊ፣ ዓረብ፣ ከምኡ ድማ ራሻዊ ናብ ኤርትራ ኣብዚ ቀረባ እዋን ኣትዮም ዝሃብዎ ትዕዝብቲ ክንርኢ ኢና። ካብኡ ድማ ሪኣክት ክገብር እየ ኣነ። ፕሊስ ላይክ ግበሩ፣ ሰፖርት ግበሩ፣ ዓቕሊ ገይርኩም ስምዑ። ሕጂ መጀመርያ መቸም እቲ ኩነታት ናይዚ ወተሃደራዊ ሓይሊ ናይ ኢትዮጵያ ብጣዕሚ ኣዛራቢ እናኾነ እዩ ዝመፅእ ዘሎ። እስከ መጀመርያ እቲ ሰላማዊ ሰልፊ ዝግበር ዘሎ ስለምንታይ እዮም ሰልፊ ክገብሩ ዝግደዱ ዘለዉ ዘይተረዳና ክህሉ ስለ ዝኽእል በዚ ክንጅምር ኢና። ፕሊስ ላይክ ግበሩ፣ ሰፖርት ግበሩ እዚ ቻነል። Let's go. በወሎ አማራ ሳይንት በ45 ደቂቃ ውስጥ በተፈጸመው ዘጠኝ ተከታታይ የድሮን ጥቃት በርካታ ንጹሐን ዜጎች በግፍ መጨፍጨፋቸውን የኢትዮ 360 ምንጮች ገለጹ። ይሄ ጥቃት ደግሞ በክልሉ ከተፈጸሙት የድሮን ጥቃቶች ከፍተኛውን ቁጥር የያዘ ነው ሲሉም ገልጸዋል። የልጅ ኢያሱ ክፍለ ጦር እስካሁን 50 ንጹሐን ዜጎች መገደላቸውን ይፋ ቢያደርግም ምናልባትም ጭፍጨፋው ከባድ ከመሆኑ ጋር ተያይዞ ቁጥሩ ከዚህም በላይ ሊጨምር እንደሚችልም ግምታቸውን አስቀምጠዋል። ትላንት በሳይንት ዳንሳ ላይ የራሱን ገዳይ ቡድን ብድሮንስ ኣብ ህዝቢ ኣምሓራ፣ ኣብ ከባቢታት ናይ ኣምሓራ በተደጋጋሚ ኣብ ናይ ኦሮሞ ክልላት እውን ንነዊሕ እዋን ክኸይድ ዝፀንሐን ዝቕፅል ዘሎን እዩ። ስለዚ ብዙሕ ፀገም ስለ ዘሎ ብዙሕ ሰላማዊ ሰልፊ ይግበር ኣሎ። ዳርጋ ኣብ ትማሊ ይመስለኒ ኣምሓሩ ኣብ ሙሉእ ዓለም ገይሮም ነይሮም። ኣብ ኣሜሪካ ኣብ ዋሽንግተን ዲሲ፣ ኣብ ሎስ ኣንጀለስ፣ ከምኡውን ኣብ ዝተፈላለየ። እንታይ ነይሩ እቲ ቴማ? ብክልቲኡ ወገን ክንርእዮ ኢና ሕጂ። The world is silent. We claim to stand for what is right. We claim to stand for Black Lives Matter. But where are the Black Lives Mattering now? We pick and ኣምሓሩ ብፍላይ እዚ ኩነታት እዚ፣ እዚ ቆላሕታ ናይ ዓለም ዘይምርካቦም ናይ ብሓቂ እዩ ዝስምዖም ዘሎ። ሓቆም እዮም ድማ። እቲ ኩነታት ኣብ ትግራይ ክኸውን ከሎ ዝነበረ ቆላሕታ ናይ ዓለም፣ ምዕራባዊ ዓለም ሸፈነ ዝህቦ ዝነበረን እዚ ዕፅዋ ናይ ሓበሬታ፣ ብፍላይ ድማ ከምዚ ዝኾነ ይኹን ሓበሬታ ናይ ኣምሓራ ዝምልከት ኣብቲ ሜይንስትሪም ሚድያ ናይ ምዕራባዊ ሚድያ ንኸይወፅእ ዝተኣገደ እዩ ዝመስል። ስለዚ እቲ ሓበሬታ ኣብኦም ዝካየድ ዘሎ፣ እቲ ፀገም ኣብኦም ዝካየድ ዘሎ ናብቲ ሜይንስትሪም ሚድያ ቆላሕታ ንክረክብ ብዙሕ ፀቕጢ እዮም ዝገብሩ ዘሎ። ብብዙሕ መንገዲ ድማ ኢኒሽቲቭስን ሰላማዊ ሰልፍታትን ይካየድ ኣሎ። እስከ ንስማዕ ካልእ እንታይ ኣሎ? Choose who matters? We pick and choose what bloc to support? Now, when it comes to the US administration, their policy of appeasement and double standard is not working in Ethiopia. So ሓደ ካብቲ ዓቢ ፀገም ኮይኑ ዘሎ ፖሊሲ ናይ ኣሜሪካ ኣብ ኢትዮጵያ ዳብል ስታንዳርድ ወይ ከዓ ክልተ ዓይነት መምዘኒታት ተጠቂሞም ዝኸድሉ ዘለዉ ኣብ ኢትዮጵያ ይሰርሕ የለን እዩ ዝብል ዘሎ። ኣይናይ ክፋል ማለት እዩ ምስልስና። So we have to speak in one voice and use all our avenues as Amharas, as Ethiopians, to pressure the Biden administration to change its policy. They know what they did in Pretoria did not bring peace to Ethiopia. It made matters worse. And yet they are telling us, this administration is telling us the guns are silent in Ethiopia. No, the guns are not silent in Ethiopia. In fact, the guns are louder. So እቲ ናይ ባይደን ኣድሚኒስትሬሽን ኣብ ልዕሊ ኣምሓሩ ብልክዕ ልክዕ ከምቲ ፖሊሲ ናቱ ኣብ ኤርትራ ዘለዎ ብተመሳሳሊ ካብ ኢትዮጵያ ድማ ሲንጉለርሊ ንመን እያ ነፂሩ ኣንፃሩ ዝኸይድ ዘሎ እንተኢልና ነቲ ናይ ኣምሓራ፣ ንኣምሓራ ዝኾነ ይኹን ቆላሕታ ኣይሃቦምን። ኣብቲ ኩናት ኣብ ትግራይ ዝነበረ ዝተሳተፉ ሰለስተ ሓይልታት ክጥቀሱ ይኽእሉ። እቲ ቀዳማይን ኣኣንጋዲ ናይዚ ኩሉን እቲ ናይ ፈደራል መንግስትን ፈደራላዊ ወታደርን እዩ። ኣቢን ናቱ ሰራዊትን ክኸውን ከሎ ናይ ምልሻ ወይ ከዓ እቲ ፋኖ ዝበሃል ፍሉይ ሓይሊ ናይ ኣምሓራ ድማ ኣብኡ ተሰሊፉ ነይሩ። ሳልሳይ ድማ ሰራዊት ናይ ኤርትራ ተሰሊፉ ነይሩ። ስለዚ ካብዚኣቶም ንኣቢ ጥራይ ወሲዶም ኣብ ፕሪቶርያ ውዕል ክገብሩ ከለዉ ምስ ህወሓት ንኣቢ ጥራይ ወሲዶም ነቶም ኣምሓራ ኣብ ግምት ኣየተውዎን። ልዕሊ ኩሉ እቲ ኣምፂናዮ ዝብልዎ ዘለዉ ምቁራፅ ናይ ተኹሲ ወይ ከዓ ነቲ ተኹሲ ጠጠው ምባል ዝበልዎ ጠጠው ኣይበለን። ተኹሲ ጠጠው ዝበለ ኣብ ትግራይን ምናልባት ኣብ መንጎ ፈደራልን ኣብ መንጎ ትግራይን ዝነበረ ዳይ እምበር እቲ ተኹሲ ናብ ካልእ መንገዲ ኣቕኒዑ ብዝለዓለ ናህሪ ብዝበርትዐ ድምፂ ይቕፅል ኣሎ እዩ ዝብል ዘሎ። እዚ I think ኣምባሳደር ዝነበረ እዩ፣ ብርሃነ መስቀል እዩ ዝበሃል። And more deadly in Ethiopia since the Pretoria Agreement. Now, again, they are trying to concoct another sort of negotiations and to divide the Amhara forces, to delude them into a negotiating table. The struggle of the Amhara people is a struggle for existence. You cannot solve existential problems, challenges, through negotiations from a position of weakness. We are for a systemic change in Ethiopia. So እቲ ናይ መወዳእታ ሕርያ ወይ ከዓ እቲ ሕርያ ናይ ፖሊሲ ናይ ኣሜሪካ ኣብ ኢትዮጵያ እንታይ ክኸውን? ብስምምዕ ነቶም ኣምሓራ ነቶም ኦሮሞ ኣምፂኦም ምስ ኣቢ ኣሰማሚዖም ክቕፅልዋ እዮም ዝደልዩ ዘለዉ። ኣምሓሩ ዝደልይዎ ዘለዉ ግን ሲስተሚክ ወይ ከዓ እቲ መንግስቲ ናይ ኣቢ ክቕየር እዮም ዝደልይዎ ዘለዉ። ስለዚ ብሓፈሻ ኣምሓራ ኣብ ኣዲስ ኣበባ ዝግብኦም ቦታ ክረኽቡ እዮም ዝደልዩ ዘለዉ እምበር ንኦሮሞ ወይ ነቲ ክልል ኣምሓራ ናፅነት ከውፅኡ ይኮኑን። እቲ ኩነታት ግን ምስቲ ናይ ኦሮሞ ዕብለላን ቅልጣፈ ናይ ስልጣንን ናይ ፖለቲካን ዕብለላ ግን ዋላ ነታ ኣምሓራ ክልል እንተሓዝና እውን ዝብል ኣይዲዮሎጂ እውን ክወፅእ ጀሚሩ ኣሎ። ብፍሉይ ከምዚ ልክዕ ኣብ ናይ TDF ወይ ከዓ ኣብ ናይ ትግራይ ዝነበረ ኩነታት እቶም ህወሓት ናቶም ስትራተጂ ዝነበረ ድሒሮም ከም ዝነገሩ ንኣዲስ ኣበባ ተመሊሶም ነቲ ስልጣን ናይ ኣራት ኪሎ ንምሓዝ ክኸውን ከሎ ብዙሓት ኣክቲቪስትስ ወይ ከዓ እቶም ታሕተዋት ደረጃ ፖለቲከኛታት ግን ትግራይ ከም ሃገር ንክትቅፅል፣ እዚ ድማ ከም በዓል መምህር መሓሪ ዮሃንስ ዝብልዎ እዩ። እቲ ንክልል ኣምሓራ ዝኸድናሉ ኩነታት ግዜ ኣብኡ ዝነበረና ሓይሊ ኣክንዲ ንኣዲስ ኣበባ ክንከይድ ንፍትን፣ እቶም ኤሊት ናይ ትግራይ ናይ ህወሓት ኣዲስ ኣበባ ስለ ዝነበረ ሕልሞም እዮም ናብኡ ከይዶም እምበር ኣብኡ ጠጠው ኢልና ኣቢ ኔጎሽየት ክገብር ምሳና እሞ ናፅነትና ንክበና ወይ ከዓ ገለ ክፋል ሞር ኢንዲፐንደንስ ንትግራይ ክህብ ይኽእል ነይሩ እዩ። ስለዚ ኣብቲ እዋን እቲ ቀንዲ ዕላማና ትግራይ እንተትኸውን ነይራ ክንረኽቦ ምኽኣልና እናበለ ኣርጊዩ ይገብር። ብተመሳሳሊ ኣብቲ ናይ ኣምሓራ እውን እሱ ኣሎ እቲ ፀገም። ገለ ክፋል ናይቲ ኣምሓራ ኣብቲ ኣምሓራ ጥራይ ዝተኮረ ክኸውን ከሎ እቲ ዓብዪ ኢሊት ድማ ንኣዲስ ኣበባ እቲ ነቲ ኣራት ኪሎ ክቆፃፀር ይደሊ እዩ። ምክንያቱ ዝሓለፈ ዓመታት ዋላ እኳ ቋንቋ ኣምሓርኛን ኢሊት ናይ ኣምሓራን የመሓድሮ ኣሎ እቲ ሃገር ዝተባህለ ኣብ ስልጣን ግን ኣይነበሩን። ስለዚ 27 ዓመት ህወሓት፣ ሕጂ ድማ እቲ ብልፅግና ክኸውን ከሎ ቅድሚኡ ደርግ እውን ከምቲ ዝደለ ኣምሓሩ ይነበርዎን። ስለዚ ካብ ስልጣን ነዊሕ ዓመታት እዮም ተገሊሎም ዘለዉ። ከምኡ እናበሉ እዮም ካብ ዝዛረቡ። ስለዚ ንሕና ንደሊ ዘለና ንእሽተይ ኔጎሽየት ጌርካ ትፈትሖ ሽግር ዘይኮነ ሲስተሚክ ዓቢ ፀገም ኣብ ምምሕዳር ናይ ኣቢ ስለ ዘይንደልዮ ዘለና ጠቕላላ ክቕየር ኢና ንደልዮ ዘለና ዝብል ዓይነት ድምፂ ኢና ንርኢ ዘለና ንሰምዕ ዘለና። ስለዚ እዝን ወዲ እዝን ስለ ዝኾነ ድማ ዋላ እቶም ኦሮሞ እውን ተመሳሳሊ ትንክፍ ግድፍ ኣይኮነን። እቲ ምስ ኦሮሞ ዘሰሓቦ ዘሎ እውን ነዚ ዝመስል ኩነታት እዩ። እዚ ጳጳስ ኣቡነ ሉቃስ ዝበሃሉ ዝበልዎ ኸዓ እስከ ንስማዕ። እግዚአብሔር የጠላው እግዚአብሔር የማይወደው የህፃናት ጠላት አጋግ ዛሬ ኢትዮጵያ አላት። እናቶችን ክብር የሚደፍሩ፣ ህፃናትን የሚገሉ፣ ዛሬም የእናት ሆድ ቀደው የሚያዩ አጋጎች አሉብን። እነዚህን ሰፋ አድርጌ ማስተማር ይገባኛል ብዬ አምናለሁ። ሰሚ ካገኘሁ፣ የሚሰማኝ ካገኘሁ። ይህ ባለመሆኑ፣ ይህ ባለመጠበቁ የኮድ ስም So again፣ መራሕቲ ሃይማኖት ወሳኒ ተራ እዩ ዘለዎም። ብፍላይ ከም ኢትዮጵያ ዓይነት ሃገር እቲ ኦርቶዶክሳዊት ቤተክርስትያን ዓቢ ጽልዋ ዘለዋ፣ እቶም መራሕቲ ሃይማኖት ድማ ዓቢ ተራ ዘለዎም እዮም ኣብቲ ህዝቢ። ስለዚ ከምዚ ንሪኦ ዘለና ኣብቲ ናይ ትግራይ ኩነታት ንኣብነት ተሪኻዮ ሪቨርስ ነይሩ። እቲ መራሕቲ ሃይማኖት ነቲ ናይ ኣቢ ኣካይዳ ይድግፍዎ ነይሮም እዮም። ኩላቶም ክንብል ኣይንኽእል ኢና፣ ግን ኣትሊስት ናይ ኦርቶዶክሳዊት ቤተክርስትያን ከምኡ ድማ ናይ ፕሮቴስታንት ቤተክርስትያን ምሉእ ደገፍ ይህቦ ከም ዝነበረ ዝዝከር እዩ። እዚኣቶም ድማ እቶም ክልተ ዓበይቲ ኦርቶዶክሳዊት ቤተክርስትያን እታ ዝዓበየት ክትከውን ከላ፣ ኣብዚ እዋን እዚ ድማ ብዝቐልጠፈ መንገዲ እናዓበየ ዝመፅእ ዘሎ እቲ ፕሮቴስታንት እዩ። ብፍላይ ድማ ኣብ ኦሮሞ እንተሪናዮ ድማ እቲ ፕሮቴስታንት ቸርች ሓይሊ ኣለዎ ኮይኑ ይስምዓኒ። እቲ ሞስሊም ተራ ናቱ እውን ተመሳሳሊ፣ I think ይቃወሞ ይነበረን መስለኒ። ምናልባት ሕጂ እዚ ኮይኑ፣ ሕጂ ግን ኣብዚ ኣምሓራ ዝግበር ዘሎ ግን ከምኡ ይኮነን ዘሎ። ምናልባት እቲ ገለገለ ካብቶም ፕሮቴስታንት እቲ ጎስጓስ ናይ ቀይሕ ባሕሪ ድዩ ገለመለ ምስ ኣቢ ኮይኖም ይሕግዝዎ ከም ዘለዉ ንርኢ ኣለና። ዝተፈላለዩ ቸርችስ ብዛዕባ እቲ ጎስጓስ ዝገብርዎ ፕሮግራማት ኣብዚ ምፅአኩም ነይረ። እንተኾነ ኦርቶዶክሳዊት ቤተክርስትያን ከምቲ ቀደም ትድግፎ የላ። ሕጂ እቲ ኩነታት እቲ ኣቢ ካብቲ ቤተክርስትያን ተነፂሉ ከም ዘሎ ፍሉጥ እዩ። እዚ ከዓ ሓደ ዓብዪ ክሳራ እዩ። ካብ ብዙሕ ኤሊት ኣብቲ ትግራይ ክዋጋእ ከሎ ብዙሕ ደገፍ ናይ ህዝቢ ነይርዎ እዩ። ኣብ ደገን ኣብ ውሽጥን ብጀካ ተጋሩ ካልእ ክልላት ዳርጋ መብዛሕትኡ ይድግፎ ነይሩ። ሕጂ ግን መን እዩ እቲ ዝድግፎ ዘሎ ከማን ንክትፈልጥ ኣሸጋሪ እዩ። እስከ ምናልባት ስትራተጂ ናቱ እንታይ ይመስል? ብፍላይ ኣብ ዝሓለፈ ድማ ሓደ ኦሮሞ ናሽናሊስት ካብቲ ናይ ኦሮሞ ዝኾነ ፖለቲከኛ ሚኒስተር ናይ ሰላም ዝነበረ ምስ ምሳሩ ተጋሩ ነዚ ኩነታት እዚ ብኸመይ የንብብዎ ኣለዉ? እስከ ሓደ ካብ ናይ ተጋሩ ክኢላታት ክዛረብ ከሎ ክንሰምዕ ኢና። ክልተ ክንሰምዕ ኢና። መጀመርያ በዚ ክንጅምር ኢና፣ ድሕሪኡ ናብ ፃድቃን ክንሰግር ኢና። Listen now. Well፣ መጀመርያ ታየ ደንዳ እቲ ቁሩብ ካብቶም ናይ ኦሮሞ ፖለቲካል ኢሊት ካብቶም መኽርር ዘብሉ ናይ ፖለቲካ ኢሊት ኣባል እዩ። ብቐሊሉ ከም እነ ኣብይ ኣሕመድ ዝመሰለ መእተውን መደምደምታን ዘይብሉ ፖለቲካ ዝፃወት ብቱን ዝርጉፍ ማለት እዩ። ኣብ መንጎ ኢትዮጵያን ካብ ኢትዮጵያ ወፂኡ ዘሎ ታይነቱ ዘይፍለጥ ንኒ ታየ ደንዳ ዝጭበጥ ነገር ኣይመስለንን። ታየ ደንዳ ኣብ ዝሓለፈ 5 ዓመት 3 ዓመት ከም ዝረኣናዮ እዚ ናሽናሊስት ኦሮሞ እዩ፣ ኣኽራሪ እዩ። ታየ ደንዳ ነቲ ናይ ኣምሓራ ፅንፈኛ ብጣዕሚ ፀላኢ እዩ፣ ተፃራሪ እዩ ኣብ ውሽጡ ኮይኑ። ነቲ ናይ ትግራይ ናይ TPLF ፀረ ዲሞክራሲ ተግባር እውን ዝፃረሮ እዩ። ነቲ ናይ ኣብይ ኣሕመድ ፖለቲካዊ ኣተሓሳስባ ግን ያው ኣብ ውሽጢ ይቃለሱ ፀኒሑ ማለት እዩ። ናይ ኦሮሞ ናሽናሊዝም እሱ ማለት እዩ። ሕጂ ኣብይ ኣሕመድ ግን ዲፋይንድ ዝኾነ ሓሳብ የብሉ፣ ክነብሮ እውን ኣይኽእል። ብሽም ኢትዮጵያ መፅዩ ናይ ምኒልክ ክዳን ተኸዲኑ መፅዩ ናይ ምኒልክ ቤተ መንግስቲ ሰሪሐ ኢሉ ብሕዲሰ ኢሉ ህዝቢ ኣዋዲኡ ኣጫሪሱ በቃ ብስም ምኒልክ ኮይኑ። ሕጂ ምስቶም ናይ ምኒልክ ተኸተልቲ ምስኣቶም ኣሊያንስ ፎርጅ ገይሩ፣ ምስኦም ኣሊያንስ ፎርጅ ገይሩ ንትግራይ ቀጥቂጡ፣ ንኦሮሞን ንትግራይን እዩ ቀጥቂጡ። ባይዘ ነቲ ናይ ኦሮሞ ፖለቲካል ኢሊት መጀመርያ ንሃጫሉ ብምቕታል ብዙሓት ናይ ፖለቲካ ኢሊት ኦሮሞ ጨፍጪፉ ንብረቶም ኣሕዲጉ። ካብኡ ስዒቡ ንኦሮሞ ኣዳኺመ እየ ቀቲለ እየ ኢሉ ነቲ ናይ ምኒልክ ዝንግሪር ናይ ምኒልክ ክዳን ተኸዲኑ ንኢሳያስ እዩ መሰረት ከም ሓይሊ ከም ናይ ምንጪ ሓይሉ ቆፂሩ ንትግራይ ወሪሩ ኣቀሳቂሱ። እዚ ናይ ኣብይ ኣሕመድ ኢሉዥን፣ ናይ ኣብይ ኣሕመድ ኣካይዳ እዩ። ኣብቲ መንጎ ካልኦት ነገራት የለውን ማለት ኣይኮነን፣ ግን ብመሰረቱ እቲ ዝኸደሉ ማለት እዩ። እዚ ናይ ኦሮሞ ኢሊት ነዚ ጉዳይ እዚ ነቲ ናብ ትግራይ ምኻድን ነቲ ንኦሮሞ ምጭፍጫፍን ኣይቅበሉ ማለት። ናይ ኦሮሞ ኢሊትስ ብማዕዶ ዘይኮንና ንሪኦም፣ ብቀረባ ንዘራረቦም ኢና፣ ንማየጥ ኢና፣ ንረዳዳ ኢና። እዚ ከምዚ ገይሩ ከይዱ ዋላ ንታየ ደንዳ ኣይንዛረቦም፣ ግን እንታይ ከም ዝሓስቡ ግን ይርዳና። ተመሊሱ ናይ ትግራይ ድሕሪ ናይ ፕሪቶርያ ውዕሊ እንታይ ኮይኑ እኒአ ሕጂ ኣብይ ኣሕመድ? ናይ ኦሮሞ ናሽናሊስት፣ ናይ ኦሮሞ ናሽናል ዝመስል ፖለቲካ ሒዙ ከዓ እንደገና ነቶም ምስኡ ዝነበሩ ኣሊያንስ ፎርጅ ገይሮም ዝነበሩ ናይ ምኒልክ ተኸተልቲ ንዓቶም ከዓ እንደገና ዕጥቆም ፍትሑ ኢሉ ይቕጥቅጦም ኣሎ ኣብቲ ክልል ኣምሓራ ማለት እዩ። እሶም ምንም ንሱ እዩ ፐርፖዞም፣ ዕላምኦም ንሱ እዩ። ፀረ ትግራይ እዮም፣ ፀረ ኦሮሞ እዮም፣ ፀረ ቤኒሻንጉል እዮም፣ ፀረ ሶማሊ እዮም፣ ፀረ ቤኒሻንጉል እዮም፣ ፀረ ኤቭሪበዲ እዮም ንሳቶም። ሕጂ ምስኣቶም ኮይኑ እዩ ንካሊእ ደብዲቡ። ሕጂ ከዓ ምስኣቶም እኒአ ትባሲ። ሕጂ ናይ ስልጣን ጉዳይ እዩ ሕጂ ኣብዚ ሰዓት እዚ። ሕጂ ኣየናይ ዕላማ እዩ ሒዙ ዘሎ ሰብ እዚ? እቶም ናይ ኦሮሞ ናሽናሊስት ነቲ ናይ ኣምሓራ ፖለቲካ፣ ነቲ ናይ ኣምሓራ ኣለና ዝብልዎ ፖለቲካ እውን ንዕኡ ክወቕዎ ድሌት ዘለዎም ኣይመስለኒ። ምክንያቱ ንዘራረብ እዩ። ሕጂ እዚ ምስ ታየ ደንዳ ዓይነት ከስርሖ ዝኽእል ናይ ፖለቲካ ከስርሖ ዝኽእል ኣተሓሳስባ የለን። ምንም ዕላማ ዘይብሉ ጥራሕ እዩ ምስ ኣብይ ኣሕመድ ጠጠው ዝብል ባይዘ። ዝኾነ ነገር ነቲ ስልጣኑ ኣጆኻ እናበልኩ በቃ ኣብኡ ዝኾነ ነገር ክገብር እየ ዝበለ መበገሲ ዘለዎ ሰብ እዩ። ምክንያቱም ንኣብይ ኣሕመድ ተተንቲኑ ብምንም ተኣምር እዚ ከምዚ ዝኣመሰለ ፊሎሶፊ፣ ከምዚ ዝኣመሰለ ኣተሓሳስባ ብዛዕባ ሃገር፣ ብዛዕባ ቁጠባ፣ ብዛዕባ ዲፕሎማሲ ኣለዎ፣ ከምዚ ዝበለ ዶክትሪን ኣለዎ ኢሉ ብትክክል ከቕምጥ ዝኽእል ሰብ የለን። ሕጂ ብርሃን So እዚኣ ትሪእዋ ዘለኹም ኢና፣ very very interesting analysis እዩ። ኣቢ ብዙሓት ሰባት ዝሰማምዑሉ ነገር እንተሎ exactly እንታይ ይደሊ ኣሎ፣ እንታይ እቲ ዕላማ ናይ ፖለቲካል ኣካይዳ ናቱ፣ ምስ መን ኮይኑ እንታይ ክገብር እዩ፣ ሓንቲ ነገር ጥራይ ዝደሊ ዘሎ ኣቢ፣ እሱ ድማ ኣብታ ኩርሲ ኣብታ ዝሰርሓ ዘሎ ቤተ መንግስቲ ናይ 10 ቢልዮን ከመይ ጌርካ ኣብ ኣቲኻ ከይወፃእኻ ትነብር። ነዚኣ ንምርካብ ምስ ኦሮሞ ኮይንካ ዲኻ ንኦሮሞ ትጭፍጭፍ፣ ምስ ኣምሓራ ኮይንካ ዲኻ ንኦሮሞ ትሃርም፣ ምስ ካልእ ኮይንካ ዲኻ ንሓደ ብዘየገድስ እታ ስልጣን ጥራይ እያ ተድልዮ ዘላ ኣብዛ እዋን እዚኣ። ምስ ኢማራት ኮይንካ ዲኻ ነቲ ሃገር ተዕኑ፣ ካብ ዝኾነ ይኹን እንዳ ሸይጣን ኬድካ ዝረኸብካ ረኺብካ እታ ቤተ መንግስቲ ወዲኻ ኣብኣ ከመይ ጌርካ ኮፍ ትብል፣ እዚኣ እታ ስትራተጂ። ስለዚ ፍሉይ ናይ ፖለቲካ ኣጀንዳ ስትራተጂ ገለመለ ክትብል ኣይትኽእልን ኢኻ። ምክንያቱ ነታ ህዝቢ በብተራ ይጭፍጭፋ እዩ ዘሎ። እቲ ዘገርም ዘይብቁዕ ፖለቲካዊ ኣካይዳ ሒዙ እናኸደ ከሎ፣ ብዙሓት ፀላእቲ እናገበረ ከሎ he still there፣ ክሳብ ሕጂ ኣሎ። እዚ ድማ ንኢትዮጵያውያን ብጣዕሚ ብጣዕሚ ዘፀልሎም ዘሎ ኩነታት። እቲ ዓቢ ፀገም ኮይንዎም ዘሎ ከዓ ኦሮሞ ውሽጣዊ ፀገም ናቶም ስለ ዘለዎም እዩ ኣብኡ እዩ ዝድቅስ ዘሎ ይበሃል። ኣምሓሩ ውሽጣዊ ፀገም ኣለዎም ንባዕሎም፣ ዋላ እቲ ፋኖ ሕጂ ቃለሶ እንተሎ ኢንተርናል ግን ብሓደ ተጠርኒፎም የለውን። ተጋሩ exactly ሕጂ ጀነራል ፃድቃን ክነግረኩም እዩ እቲ ፀገም ኮይንዎ ዘሎ። እዚ ድማ እዩ ንኣቢ ምስዚ ኩሉ ዳርጋ ፅቡቅ ኣላያንስ ዘይብሉ ክነሱ ክበሃል ከሎ ስቲል ኣብ ፅቡቕ መስመር ነቲ ስልጣንሲ ክሳብ ሕጂ ዝቕፅለሉ ዘሎ፣ ብሕጂ እውን ክቕፅል ዝኽእል ዘብሎ ዘሎ። ናይ ኣሜሪካ ስትራተጂ ኣብ ኤርትራ ብፅሑፍ ሰፊሩ ዘሎ ከርእየኩም እየ ድሕሪ ቁሩብ፣ ዓቕሊ ግበሩ። So that's really, really important. ሕጂ መጀመርያ ኣብ ትግራይ ዘጋጥም ዘሎ ኩነታት ንርአ ቅድሚ ናብቲ ናይ ውሽጣዊ ጉዳያቶም ምርኣይና። ትወልደኒ ከም ኣነ ነይ ካብ ትወልደኒ ከምዚ ዝበለ የረአኹ የሰማዕኹ ብሱር የሰማዕነ። ቀደምስ ናብ ሃፍታም ተሰዲድካ ይብላዕ ነይሩ። ከይድካ ኣዊዕኻ ይብላዕ ነይሩ። ገዛኻ ዓጺኻ ይኽየድ ነይሩ። ሎሚ ግን የለይ፣ የለይ፣ ኣካለ የለይ መሰደተይ። ክረምቲ ካብ እትብሕት ክሻዕ እዛ ሎማዓልትስ ደይ ሽግር እንታይ እሞ እዩ? ኣጥባ እዩ እኒኦ እቲ ኣሞ እዛ ሓመድ ትሪኣ ዘለኻ እዚኣ። እዚ ሲ ለምለም ይሰክም ነይሩ ሳዕሪ። ጥራሑ ሓመድ ኮይኑ እኒኦ። ሓመድ እኒኦና። ዋ፣ ግን ለበይ ዝግተ ንበሎም። በበይ ዝግል ወረደ። ሰብ እስኳ ኣደ ሓቦኻ ስለሚንካ ከምቲ ትብለላስ ተኾልካ ነይሩ። መን እዩ? መን ተኳቢ፣ መን ተተኳቢ? ሓደ ኢና እኔና። ከምዚኣ ኢለንስ ከምዚኣ ኢለን ይወቐለ። So ኣብ ትግራይ ዘሎ ፀገም ኣዝዩ በዳሂ ኮይኑ ዘሎ፣ እቲ ሓገዝ ንኸይኣቱ ድማ ጅሆ ሒዞም ኣለዉ። እቶም ናይ ኣቢ ሓይሊ፣ ከምቲ ኣብቲ ናይ ኦሮሞ ኢሊት ኣይዲዮሎጂ ወይ ፊሎዞፊ ናቶም ከመይ ከም ዝኾነ፣ ዝኾነ ይኹን ናብ ትግራይ ይኹን ናብ ኣምሓራ ዝኸይድ ፅቡቅ ገይሮም ክቆፃፀርዎ ከም ዝደልዩ፣ እቲ ህዝቢ ክጥዕሞ ከም ዘይደልዩ፣ ክባዛሕን ክፈርን ከም ዘይደልይዎ ዘለዉ፣ እዚ ድማ ብተደጋጋሚ ንሪኦ ኣለና። ዋላ እኳ USAID ክኣቱ እንተተባህለ ስቲል ብዙሕ ዝጠሚ ህዝቢ ከም ዘሎ፣ እቲ ውሽጣዊ ኣካይዳ ናይቲ መንግስቲ ትግራይ እውን ኣይሓገዘን። ከምቲ ኣብ ዝሓለፈ እዋን ዝረኣናዮ፣ እቲ ስርቂ፣ እቲ ምጥፍፋእ ነቲ ረድኤት እውን ኣይሕግዝን እዩ ዘሎ። ስለዚ እስከ ውሽጣዊ ጉዳይ ናቶም ክዛረቡ ከለዉ ነዚኣ ምንስማዕ እያ። ድሕሪኡ ናብ ናይ ኤርትራ ክንሰግር ኢና። ነዊሕ ግዜ ጉዳይ ይደልዮም ክሓፅር እንደልዮ ኢና። ምክንያቱ ትሓቱና ኣለኹም፣ እንታይ ኮንኩም ዘንጊዕኹም ክሻብ እዚ ኢልኩምና። ብቑዕ ምክንያት የብልና። ኣብ ናይ ባዕልና ሕትኹትኹ ስለ ዝነበርና ናብዚ ክንወፅእ ኣይከኣልና። ንሱ እቲ ምክንያትና እምበር ካሊእ ምክንያት ኣይነበረናን። ከምቲ ዝገለፅኩሞ ቅድም ኢሉ እቲ ግዜያዊ መንግስቲ ክቆም ከሎ ሓሳብ እውን ይቐርብ ስለ ዝነበረ ሻው ጀሚሩ ቆይሙ እንተዝኸውን ነይሩ እቲ ኣብ ውሽጥና ዘሎ ሕትኹትኹ ኣብ ምፍታሕ እውን መሓገዘና ይነብር። ፅቡቓት ሓሳባት ንምምፃእ መሓገዘና ይነብር፣ ክሕግዘና እዩ ኢልና ኢና ንኣምን። ስለዚ ሕዚ ግን ተጀሚሩ ኣሎ። ኣባኹም ጥራሕ ኣይኮነን፣ ኣብ ዳያስፖራ ዘለዉ ተጋሩ ይመያየጡሉ ኣለዉ፣ ኣዲስ ኣበባ ዘለዉ ተጋሩ ሓሳብ ይብሉ ኣለዉ። እቶም ተነሓናሕቲ ፓርትታትን ምሁራት ናይ ትግራይን ብቐዳማይ ግፍሕ ዝበለ መድረኽ ጌርና ነርና። ሕዚ ድማ ሓሳቦም ኣኪቦም ንሕና ከምዚ ዝረኣየና ይብሉና ኣለዉ። በዓል ሩፋኤል ድማ ኣብ ላዕሊ እውን ነዚ ዝርኢ ኮሚቲ እቶም ተነሓናሕቲ ናይ ፖለቲካ ፓርትታት እውን ዘለውዎ ትሕት ኢሉ እውን You know፣ ኣብዚ ሓንቲ ትግራይ ብዙሕ ሽግር፣ ብፍላይ እዞም ኣብ መርሕነት ዘለዉ ብዙሕ ጌጋታት፣ ብዙሕ ስሕተት ስትራተጂ ከም ዝገበሩ ብዙሕ ግዜ ኣብዚ ቻነል ሓቢረ ኣለኹ። ኣብ ብዙሕ ኩነታት እውን ተገሊፁ ኣሎ። ካባይ ንላዕሊ ዝኽእሉ እውን ዝፈልጡን ገሊፆም እዮም። But there is one good thing፣ ሓደ ኣዝዩ ፅቡቕ ነገር ግን ይረአ ኣብዚ ፖለቲካታት ናይ ትግራይ፣ ብፍላይ ኣብዚ እዋን እዚ ማለት እዩ። ጌጋታቶም ይቕበሉ ኣለዉ። ተጋጊና ኢና፣ ዓቕምና ጌጋ መንገዲ ንኸይድ ነርና፣ ስትራተጂ ናትና ጌጋ ነይሩ፣ ኣውዲቕና እዩ። ብዙሕ ነገር ክንዕሪ ንኽእል ነርና፣ ኣይገበርናን። ሕጂ ግን ክንዕርዮ ንፍትን ኣለና ኢሎም ነቲ ፀገም ናቶም ይቕበልዎ ኣለዉ። ኣብ ሊደርሽፕ ኣብ ሰብ ኣምላኽ ኣይኮነን። ሰብ ኩሉ ግዜ ጌጋ ኣለዎ፣ ስሕተት ኣለዎ። እንታይ ግን የድሊ? ሓደ ሓደ ግዜ ነቲ ጌጋኻ ኦውን ክትገብሮ ኣለካ፣ ክትቅበሎ ክትክእል ኣለካ። ጌጋ ኣለና፣ ስሕተት ኣለና፣ ኣብዚ ወዲቕና ነርና፣ ኣብዚ ፀገም ኣለና ኢልካ ነብስቲ ህዝቢ ብግልፂ። ንኣብነት ከምዚ ዘረባ ጀነራል ፃድቃንሲ ኣብ ዝሓለፈ ቅድሚ 4 ዓመት ክሳብ ክንደይ ሓይሊ ከም ዘለዎም፣ ንኤርትራ እንታይ ክገብርዋ ከም ዝኽእሉ ገለ መለ ይዛረብ ነይሩ እዩ። ኣብዚ ፈኸራ ዝዓይነቱ ዛረብ ነይሩ፣ ኣብዚ እውን ኣምፅኤ። ሕጂ ተመሊሱ ክርኢ ከሎ ግን ነቲ ኢጎ ናቱ ኣልዩ፣ ወዲቕና ኢና፣ ንሓድሕድና ተባሊዕና ኢና፣ ኣብ ብልሽውና ዝኣተዉ ወገናትና ኣለዉ እዮም እናበለ እቲ ፀገሙ ነብሱን ነቶም ብፆቱን ይነቕፎም ኣሎ። ከምዚ ዓይነት ግሉፅነት ብዘለዎ ምስ ህዝብኻ ይህን ምሂን ምባል ድማ ክንዲ ምንታይ ኢጎ ኣሎ። ኣብዚ ሕጂ ትርእይዎ፣ ኣብዚ ቪድዮ ክትርእይዎ ብዙሓት ኣለዉ። ካብ ተጋሩ እንታይ ክንመሃር ዶ ገለ ዶ ገለ ዝብል ሕብረተሰብ ኣሎ። ካብ ዝኾነ ይኹን ሰብ ክትመሃር ትኽእል ኢኻ፣ ክትመሃር ትደሊ ተኾይንካ። When was the last time ናይ ኤርትራ ፖለቲከኛታት ጉድለት ኣለና፣ ጌጋ ኣለና፣ ፀገም ኣለና፣ ድኽመት ኣለና ኢሎም ክዛረቡ ሰሚዕኩሞ ዘለኹም? 30 years ኣብቲ ፖለቲካ the same ፖለቲካዊ ኤሊት ኣብ ኤርትራ ዘለዉ። ልክዕ ከምዚ ናይ ህወሓት ዘሎ ንዓመታት ኣብ ስልጣን ኮፍ ኢሉ ዘሎ ተመሳሳሊ ሓደ ዓይነት ሓይሊ፣ ሓደ ዓይነት ኣተሓሳስባ ዘሎ ናይ ቃልሲ ጀነሬሽን ማለት እዩ። ፃድቃንን እቶም ኮሊግስ ናቱን ከምኡ እውን ይብል ይፅንሕ ኢሉ ክንሰምዖ ኢና። ኣብ ኤርትራ እውን ተመሳሳሊ እዩ ዘሎ። ሓድሽ ጀነሬሽን ኣይኮነን ኣብ ስልጣን ዘሎ። ልክዕ ከምኣቶም ነዊሕ ኣብ ሰውራ ዝነበረ መፂኡ ዝኾነ እዩ። ግን one thing for clear፣ ኣብ ኤርትራ ኩሉ ግዜ እቲ ዝኽተልዎ ዘሎ ትኽክለኛ ከም ዝኾነ፣ ጌጋ ከም ዘይብሎም ወይ ድማ ምቅያር ናይ ፖሊሲ ከም ዘሎ ኣይነግሩን እዮም። ብዙሕ ግዜ እቲ ዘለዎም ትኽክል ምዃኑ ጥራይ እዮም ዝገልፁ። ሓደ ኮሚኒኬት ኣይገብሩን እዮም ምስ ህዝቢ። ከምዚኦም ብንፁር ከምዚ ጌርካ ብተደጋጋሚ ኣብ ወርሒ ወርሒ፣ ኣብ ሸሽዱሽተ ወርሒ፣ ኣብ ዓመት ብዘየገድስ ብዙሕ ግዜ ኩላቶም እቶም ፖለቲከኛታት፣ ዳርጋ ኩላቶም፣ ንኣብነት ኣብ ኤርትራ ፕሬዚደንት ኢሳያስ ሳሕቲ እዩ ኢንተርቪው ዝገብር ወይ መግለፂ ዝህብ ሳሕቲ። ካልእ ዑስማን ሳልሕ when was the last time ብዛዕባ ናይ ሃገር ስትራተጂ፣ ናይ ፎሬን ናይ ወፃኢ ሃገር ስትራተጂ ወይ ካብ ፕላናት ናቱ ክዛረብ ሜይቢ ነዊሕ ግዜ ገይሩ ኣሎ፣ እንተ ገይሩ ኮይኑ ማለት እዩ። ከምኡ ሚኒስትሪ ኢንፎርሜሽን ኣብ ትዊተር ይፅሕፍ እዩ የማነ ገብረ መስቀል፣ ኣቶ የማነ ገብረ መስቀል ይፅሕፍ እዩ፣ but not really። እቲ ኮሚኒኬሽን ናቶም ብጣዕሚ ውሑድ እዩ። ነቲ ህዝቢ ድማ ኤግዛክትሊ እቲ መንግስቲ እንታይ ክገብር ይደሊ፣ ናበይ ክኸይድ ደሊ። ሚኒስትሪ ቁጠባ ናይ ኤርትራ when was the last time ናቱ ስትራተጂ ናቱ ፕላንስ ከመይ ከም ዝኾነ እንታይ ክትብሉ ኢኹም? ሕጂ ገለ ኢኹም ናይ መንግስቲ ስራሕስ እንታይ ክትፈልጦ ደሊኻ፣ ንዓኻ ኣይምልከትን እዩ ክትብሉ ኢኹም። And that's a problem already። ናይ መንግስቲ እኮ ናይ ህዝቢ ኣገልጋሊ እኮ እዩ። ናይ ህዝቢ ኣገልጋሊ ማለት ድማ ነቲ ህዝብኻ ተኣምኖ እንተኮይንካ፣ ለባም እዩ ህዝበይ ትብል እንተኮይንካ፣ ፕላን ናትካ ክትነግሮ ይግባኣካ። እንታይ ኢኻ መደብ ናትካ? That's why ናይ ኣሜሪካ ፕላን ሕጂ ክትርእዩ ኢኹም። ናብ ኤርትራ ሓንፂፆሞ ዘሎ ፕላን ከርእየኩም እየ ድሕሪ እዚኣ። Just listen this one a little bit and then ኣሜሪካ ፖሊሲ ናታ ኣነ ከም ዝርእዮ እስኻ ክትርእዮ ከም ትኽእል ኣብ ኤርትራ ሓንፂፆሞ ዘለዉ ከርእየኩም እየ። Listen now። ሓሳብ ዝእክብ ተንጠባጠበ ሓሳብ ከይህሉ ምእንታን ሰብ በብዝመሰሎ ሓሳብ እናጓዕፀፀ ገሊኡ ናብ ቅድሚት እናቕረበ ገሊኡ እናጓዕፀፀ ከየቕርብ ግልፅነት ብዘለዎ መንገዲ ንምስራሕ ዘኽእል ዳታ ዝእክብ፣ ኢንፎርሜሽን ዝእክብ ኣኪቡ ድማ ንወሳኒ ኣካል ከምዚ ዓይነት ርእይቶ እዩ መፂኡ ኢሉ ዘቕርብ ኣካል ቆይሞ ኣሎ። እዚኣቶም ግን ነዊሕ ግዜ ክወስዶ ይንደልዮም፣ ክሓፅሩ ኢና ንደልዮም። ሓፂሮም ቀልጢፉ እቲ ውሳነ ዝህብ ኣካል ውሳነ ሂቡ ናብ ስራሕ ክንኣቱ ኢና ንደሊ። ኣብ ከምዚ ዝመሰለ ጉዳይ የማን ዝኸደ ሓሳብ ኣሎ፣ ፀጋም ዝኸደ ሓሳብ ኣሎ፣ ኣብ ማእኸል ዝረገፀ ሓሳብ ኣሎ። ብዙሕ ሰብ ብዙሕ ሓሳብ የልዕል ኣሎ። ኣንቶ ይለዓል ነይሩ። እቲ ካቢኔ እዚ ጉዳይ እዚ ናብ ኣኼባ ቅድሚ ምቕራቡ ስቕ ኢልና ክንኣቱ ስለ ዘይብልና፣ ሓላፍነት ስለ ዘለና፣ ግዜ እውን ዘንጊዕና። ሓፈሻ እንታይ እዩ ኢንተርናል ኩነታት ናቶም ብሰፊሑ ይዛረብሉ ኣለዉ፣ which is good። I think ብናተይ ርዲት ክሪኦ ከለኹ ፅቡቅ ኮይኑ ይስምዓኒ። ናው ቅድሚ ናብቲ ናይ ኤርትራ ቪድዮታት ናይ ሪኣክሽን ምስጋርና ነዚኣ ረኣዩ። ኣብዚ እንታይ ትርእዩ ኣለኹም? እዚ ናይ ስቴት ዲፓርትመንት ናይ ኣሜሪካ፣ ናይ ኣሜሪካ ስቴት ዲፓርትመንት ወይ ከዓ ሚኒስትሪ ጉዳያት ወፃኢ ዝኽተሎ ዘሎ ፖሊሲ ኣብ ኤርትራ እንታይ ይበሃል መሲልኩም? ኢንተግሬትድ ካንትሪ ስትራተጂ ዝብል ፖሊሲ ኣለዎም ኣብ ኤርትራ። ንነፍሲ ወከፍ ሃገር ናይ ኣፍሪካ መደብ ኣለዎም። እንታይ ኣሜሪካ ኣብታ ሃገር እቲያ እንታይ ስትራተጂ ናቶም። ናይ ኤርትራ ከሰንብደኩም እዩ እንታይ ምዃኑ ሕጂ ክንሪኦ ኢና። So ከም ንሪኦ ዘለና ንኤርትራ ካብ ካልኦት ሃገራት ኣፍሪካ ፍልይ ብዝበለ ኣጠማምታ ከም ዘለዎ ኣሜሪካ ኣብዚ ክትሪኦ ኢኹም። እዚ ዶኩመንት እዚ ንህዝቢ ክፉት እዩ። ፅሒፎም፣ I think መኣስ ተፃሒፉ ኣፕሩቭድ፣ መኣስ ኣፕሩቭድ ኮይኑ ወርሒ 5 2022። ኦኬ፣ እገዳ ናይ ኤርትራ ወርሒ 11 2021 እዩ ወሪዱ፣ እቲ ናይ ኣሜሪካን ናይ ኤውሮጳ ሕብረትን ኣዝዩ ፅኑዕ እገዳ። ኣብ ካልእ ግዜ ኣርእየኩም ነይረ፣ ኣብ ቪድዮታተይ ኬድኩም ረእይዎ። ድሒሮም ድማ ነቲ ዝነበረ ኩነታት ፎሬን ስትራተጂ ናቶም ኣፕሩቭ ገይሮም መኣስ ኣውሪዶም? እዚ ወርሒ 5 2022፣ ቅድሚ ዓመትን ገለ ኣዋርሕን ማለት እዩ። ትሕዝቶታት ናቱ እዚ ኣብ ኢንተርነት ወሪዱ ኣሎ። ፖሊሲ ናይ ኣሜሪካ እንታይ ምዃኑ ክትፈልጡ ኢኹም። ቅድሚ ሕጂ እውን ይጠቕሰልኩም ነይረ፣ ከምዚ ገይረ ግን ኣይረኣኹኹም። ሎሚ ኩሉ ሰብ ክሪኦ ስለ ዝደለኹ እየ ዘምፅኦ ዘለኹ። So ዝተፈላለዩ ነጥብታት ኣለዎ። ቺፍ ሚሽንስ ወይ ከዓ ፕራዮሪቲስ ናቶም ቀዳማይ፣ ካብቲ ቀዳማይ ፕራዮሪቲ ናቶም ሲ እንታይ ይመስለኩም? በቲ ናይ እገዳ ከም ዘውረዱላ ነቲ ሃገር ብዙሕ እንዲዮም ዝዛረቡ ዘለዉ። So ብሓፈሻ እቲ እገዳ ይዛረቡሉ እዮም። ንኣብነት እቲ ኩነታት Eritrea's destabilizing military involvement in the conflict፣ ኣብቲ ናይ ሰሜን ኢትዮጵያ ኣብ ትግራይ ዝተኻየደ ዕለት 2020 ዝተጀመረ ውግእ ኤርትራ ሓደ ሓደገኛ ምስታፍ ኣብቲ ውግእ ነይርዋ። ነቲ ኩነታት ድማ ዲስታቢላይዝ ወይ ከዓ ርግኣት ናይቲ ዞባ ናይ ምብልሻው ዓቕሚ ነይርዋ። So ነቲ 2018 ዝተገበረ ስምምዕ ሰላም ድማ ቀቲልዎ ወይ ኣጥፊእዎ ይብል ኣለዉ። ስለዚ Eritrean forces committed widespread and serious human rights abuse። ስለዚ ኣብ ትግራይ ሰራዊት ናይ ኤርትራ ብዙሕ ሰብኣዊ መሰላት ምጉዳልን ዓመፅን ከም ዝፈፀመ ከምኡ ዝብል ካብዚ ናይ ኤርትራ ኣዝዩ ዘስካሕክሕ ብድሮንስ ዝፈፀመ መንግስቲ ኢትዮጵያ ግን ከምዚ ዓይነት ፅሑፍ ኣይተፃሕፈሎምን። You see፣ ኣሜሪካ ኣብ ኤርትራ ዘለዋ ስትራተጂ እዚ ግን ኣይኮነን ዝኸፈ ክፋሉ። You will see now in August፣ ወርሒ 8 2021 the United States imposed global Magnitsky sanctions ናይ ኣሜሪካ ብወለንት ብናታ ምስ ናታ መሻርክታ እትገብሮ፣ ካናዳ እውን ከምኡ ንክትገብር ጠለብ ተገይሩ ነይሩ ብዝሓለፈ እዋን ማለት እዩ። So እዚ ሳንክሽንስ ወርሒ 8 2021 ኣሜሪካ ኣብ ልዕሊ ኤርትራ ኣውሪዳቶ ማለት እዩ ይብለና ኣሎ። ኣብ ንድፊ ኣቕሪባቶ። ኣብ ኖቨምበር ድማ በቲ ናይ ኣሜሪካ ወይ ከዓ ፕሬዚደንት ናይ ኣሜሪካ ኤግዜኪቲቭ ኦርደር 14/046 ማለት እዩ፣ ንኤርትራ ነቶም ዓበይቲ ኣገዳሲ ምንጪ ናይቲ ኢኮኖሚ ዝበልዎ ንባዶ ትሽዓተ ነቶም ኣገደስቲ ፊገርስ ወይ ከዓ ፖለቲከኛታት ናይ ህግደፍ ዝበሎም እንታይ እዮም ዝብሉ ዕላማ ንህግደፍ ኢና ንቐፅዕ ዘለና እምበር ንመንግስቲ ንህዝቢ ኤርትራን ኣይኮና ንቐፅዕ ዘለና እዮም ዝብሉ። እቶም ንሶም ዝጠቕስዎም ዘለዉ ሰባት ድማ እቶም ቀለስቲ ኣካላት መንግስቲ ናይቲ ሃገር እዮም። ስለዚ ዝኾነ ብሽሞም ዘሎ ኣብ ፖለቲካ ይኹን ኣብ ገንዘብ ይኹን ቁጠባ ገለመለ ብሽሞም ዝኾነ ይኹን ንኸይኣቱ ፅኑዕ ዝኾነ እገዳ ገይሮም ኣለዉ። እቲ ወርቂ ብሻ ዝቕፅል ዘሎ እውን ቻይና ነቲ እገዳ ናይ ኣሜሪካ ስለ ዘይትኽተሎ፣ እዚ ናይ ዩናይትድ ኔሽን እገዳ ኣይኮነን፣ እንታይ ዳ ናይ ኣሜሪካ እዩ። ስለዚ ቻይና ስለ ዘይትኽተሎ ዕደና፣ ክፋል ዕደና ናይ ኤርትራ ይቕፅል ኣሎ። በቲ እገዳ ክፅሎ ስለ ዘይትደሊ ቻይና ስለ ዘይትቕበሎ ማለት እዩ። So እንታይ ይብል ኣሎ? So sanction individuals ካብ ሰፕተምበር 2021 the embassy has maintained ኣበይ ኣላ እታ ቀንዲ ኣገዳሲ መሲልኩም? So ኣብዚ እንታይ ዝብል ኣሎ? With the Eritrean government under which its rigorous challenges government disinformation seeks to isolate Eritrea's toxic regional influence። ናይ ኤርትራ ሓደገኛ ፅልዋ ኣብቲ ዞባ ጠጠው ከነብሎ ኣለና ወይ ክንኣልዮ ክንክእል ኣለና። ስለዚ embassy has maintained a policy of disciplined confrontation፣ ዲስፕሊን ዘለዎ ተፃብኦ ምስ ኤርትራ ይብል ኣሎ። እቲ ዕላማ ድማ ናይ ኤርትራ ፅልዋ ኣብቲ ዞባ እቲ ንክጎድል ንክጠፍእ ኣዲኹምሎም limit its engagement with political level regime officials፣ ምስ ካልኦት ኣብቲ ዞባ እቲ ዘለዉ ፖለቲካዊ ርክባት ንኸይገብር ወይ ፖለቲካዊ ፅልዋ ንኸይህልዎ እውን ዝገልፅ ሓበሬታ እዩ ኣውፂኡ ዘሎ። So ኣብዚ ሕጂ ክንርኢ ኢና እታ ቀንዲ ኣገዳሲት እዚኣ። So ምናልባት ፅንሕ ኢላ ክትመፀኩም እያ ብኣስሚረላ ኣለኹ ኣብ ኮኒ። So እቲ ኣገዳሲ ናቶም ናይ ኤርትራ ዓይነት ኣይዲዮሎጂ ወይ ከዓ ፖሊሲ ናብ ካልኦት ንኸይሰግር ብዝለዓለ መንገዲ ክቕፅልዎን ከብልዎ ምዃኑ። እዚኣ ሕጂ እታ ቀንዲ ምሽን ድማ እዚኣ እያ ከርእየኩም ዘለኹ። So እንታይ እዮም ዝብሉ ዘለዉ? ናይ ኤርትራ ፅልዋ anti democratic and stabilizing influence። ስለዚ ናይ ኣሜሪካ ስትራቴጂ ንኤርትራ እቲ ትኽተሎ ጠጠው ከተብሎ እያ። Our primary strategic policy ይብለኩም ኣሎ። እታ ብጫ ረይዋ እቲ ቀዳማይ ቀንዲ ስትራቴጂካዊ ፖሊሲ ናትና ድማ ወይ ከዓ ናይ ፖሊሲ ዕላማ ናትና ድማ is to cultivate Eritrea's next generation and prepare for a post ኢሳያስ era ይብለኩም ኣሎ። ስለዚ ከመይ ጌርና ነቲ ዝቕፅል ዘሎ ወለዶ፣ ኣብ ስደት ዘሎ ወለዶ፣ ኣብ ካልእ ዘሎ ወለዶ ንዕኡ ኣብ ጎንና ነሰልፎ። ፖሊሲ ናትና ድማ ኢሳያስ፣ ፕሬዚደንት ኢሳያስ ክሳብ ዘሎ እገዳታትን ተነፅሎ ናይቲ ሃገር ክቕፅል ይብልኹም ኣሎ። ስትራቴጂ ናይ ኣሜሪካ እቲ ቀዳማይ ፕራዮሪቲ ኣብታ ቀዳመይቲ ገፅ ዘላ እያ እዚኣ ኣብቲ ፖሊሲ ናቶም። ኢሳያስ ኣብ ሰብዓታት እዩ ዘሎ ዕድሚኡ። ክሳብ ኢሳያስ ዝመውት ድማ ዝኾነ ይኹን ለውጢ ክመፅእ ኣይኮነን ኣብ ኤርትራ። ንሕና ድማ ኩሉ እቲ ዘለና ፖሊሲ ክንኣልዮን ክንቅይሮን መደብ የብልናን ዝብል ፖሊሲ ዘለዎም። ምናልባት ሕጂ እዚኣ ክውስኸላ ለንቀነ ምስዚ ኣብ ሱዳን ዝካየድ ዘሎ፣ ኣብ ኢትዮጵያ በፂሓቶ ዘላ ደረጃ፣ ብየመን ወገን ዝግበር ዘሎ ምናልባት ተስፋ ኣሎ። እዚ ግን መንግስቲ ኤርትራ እውን ምስኦም ዝኾነ ይኹን ምትዕፅፃፍ ክገብር እንተርእዩ፣ ብፍላይ ምስ ስዑዲ ዓረብ ዝገብሮ ዘሎ ዝምድና፣ ምስ ግብፂ ዝገብሮ ዘሎ ዝምድና፣ ምስ ኬንያ ምስ ሶማልያ ዘለዎ ዝምድና ኣብ ግምት ብምእታው ምናልባት ነዚኣ ነገር ተቐይሮማ ኣይፍለጥን እዩ። ክሳብ ሕጂ ዘላ ፖሊሲ ናቶም ግን ኣብ ኤርትራ ፕሬዚደንት ኢሳያስ ክሳብ ብህይወቱ ዘሎ ዝኾነ ፖሊሲ ክንቅይር ኣይኮናን፣ ዕላማና ድሕሪ ኢሳያስ ጥራይ ኢና ከነሳልጦ እዮም ዝብሉ ዘለዉ። እዚኣ ፅቡቅ ገይሩ ኩሉ ኤርትራዊ ክርድኦ ክኽእል ኣሎ። ፖሊሲ ናቶም እዩ። እዚ ከዓ ብምስጢር ሰሊኹ ዝወፀ ኣይኮነን፣ publicly accessible information እዩ። ስለዚ ፖሊሲ ናቶም ብግልፂ ነጊሮምና ኣለዉ ማለት እዩ እንታይ ምዃኑ ፖሊሲ ናቶም። እዚ ከዓ ሓደ 18 ነጥብታት ዘለዎ ፋይል እዩ። ኣብታ መጀመርያ ዝነበረታ integrated country policy ናይ ኤርትራ ኢልኩም ተፅሒፍኩም ኣብ ጉግል ክመፀኩም ይኽእል እዩ። ኩሉ እቲ ምንጭታት ብኸመይ ክገብርዎ እዮም፣ ሚሽን ናምበር 1፣ ኦብጀክቲቭ ናምበር 2 ገለ እናበሉ ኩሉ ዲቴይልድ ገይሮም ኣውሪዶም ኣለዉ። ስለዚ ስትራተጂ ናቶም እንታይ እዩ? ነቲ ሃገር ከመይ ጌርካ ከምቲ ዘላቶ ብዕፅዋ ዝኾነ ነገር ክትገብር ከም ዘይትኽእል፣ ኣብ ዝኾነ ነገር ክትተዓፃፀፍ ከም ዘይትኽእል ክንገብራ ንኽእል። ክሳብ መዓስ? ክሳብ ፕሬዚደንት ኢሳያስ ዝመውት፣ ንስልጣኑ ክሳብ ዘለ። እዚ ድማ ንኤርትራ ንኸወድእዋ ቆሪፆም ተበጊሶም ከም ዘለዉ። Again, our primary strategic policy goal is to cultivate Eritrea's next generation and prepare for post Isaias regime. ስለዚ ድሕሪ ኢሳያስ ዘለና ክንገብር ንኽእል ኢና። And that's why ድማ እቲ ኣብ ኤርትራ ዘሎ መንግስቲ ኔክስት ጀነሬሽን መርሕነት ናቱ እንታይ ክኸውን፣ ፖሊሲ ናቱ ከመይ ክኸውን፣ ስትራተጂ ናቱ ከመይ ክኸውን፣ ዲፕሎማሲ ናቱ ከመይ ክኸውን ኢሉ ይሓስበሉ ኸውን እያ። ብዕፁ ማዕፆ ግን ገጅፍ ዝኾነ ህዝቢ ናቱ ኣብ ደገ ኣሎ። እዚ ስትራተጂ ጎል ናቱ ድማ ኮሚኒኬትድ ኣይኮነ ወይ ከዓ ብንፁር ኣይሕበርን እዩ ዘሎ። ካብ ኣሜሪካ ንላዕሊ ሓያል ሃገር የለን ኣብ ዓለም። ካብ ኣሜሪካ ሲ ፅልዋ ዘለዎ ኣብ ዓለም ወይ ከዓ ፅልዋ ዝገደፈ መንግስቲ የለን ኣብዚ እዋን እዚ። መንግስቲ ኣሜሪካ ከማን ስትራተጂ ናቱ ብግልፂ ይነግር ኣሎ። ስለምንታይ መንግስቲ ናይ ኤርትራ ምስቲ ህዝቡ ኮሚኒኬት ክገብር ዘይክእል፣ ነቶም ህዝቡ እንታይ እዩ እቲ ቪዥን ናቱ፣ እንታይ እቲ መርሕነት ናቱ፣ እቲ ኣካይዳ ናቱ፣ ናበይ ክኸይድ ዝደሊ፣ እዚስ ሞር ኮሚኒኬሽን ኣብ ማየድልዮ እንዶ ዝብል ዘረባ ብዛዕባ ኤርትራ ብዙሕ ነገር ክትዛረብ ትኽእል ኢኻ። ስለዚ ሕጂ እንታይ ክንርኢ ደልየ ኣለኹ፣ ምናልባት ኣብቲ ዶኩመንታሪ ዝግበር ዘሎ ንርአ። ቅድሚያ ግን እዚኣ ዘረባ እዚኣ ኣብዚ ለንቀነ ርእየያ፣ ነቲ ኣካይዳ ናይ መንግስቲ ኤርትራ ብገለ መንገዲ ትገልጽ እያ፣ ግን ደሓን ክምለሳ ኢና። ድሕሪ 80 ገለን ዓመት እዩ ሕጂ እቲ ሕጊ ምኽባር። ነፍሲ ወከፍ መድረኽ ናቱ ቅርፂ እናፈጠረ ዋጋ ኣኽፊሉና እንድዩ በብተራ በብህብረ ክፀባፀብ ኣይጎይን ሕሳብ ከወራርዶ ብራማ ኣለዎ ታሪክ ታሪክ የቑዶ ዋላ የቑዶ ሃገረይ። ድሕሪ 80 ገለን ዓመት እዩ ሕጂ እቲ ሕጊ ምኽባር ኤርትራ ከም ሃገር እውን መሰላት ኤርትራ ናይ ምኽባር ዝመስል መግለፂ ንሪኦ ዘለና። እዚ ብምንታይ እዩ ተረኺቡ ተተባሂሉ ብፅንዓት መንግስቲ ኤርትራ እዩ ተረኺቡ። ኦ ሎምስ ክኸብደና እዩ፣ ኦ ሎምስ ህዝቢ ዓስዓስ ክብለና እዩ፣ ኦ ሎምስ መንእሰይ ተሰዲዱ እንታይ ሒዝና ኸ ክንስጉም ኦ ኢልካ ከይተደሃለን ከይተደናገረን ኣብቲ መስመር ከምቲ ገመል ዝበሎ ማለት እዩ። እዛ ኣርማ ገመል ዝበሃል ኣቕሊልና ኣይንርኣዮ። ገመል ብባህርያቱ ኮምፕሊትሊ ንህዝቢ ኤርትራ እዩ ዝመስል። ገመል ኣብ ነብሱ እዩ ዝኣምን፣ ኣብ ካልኣዩ ኣብ ሳልሳዩ ኣይኣምንን እዩ፣ ሸለብ ገለብ ኣይብልን እዩ። ገመል ዋላ ከውታ ህልም ዝበለ ጸልማት ንበይኑ ይጸንሓካ። ገመል ጸልሚት ኢሉ ንገዛ ኣይኣቱን እዩ። ገመል በይኑ ኣሎ ኢሉ ከዓ ዋላ ዝብኢ ኣይደፍሮን፣ ነብሪ ኣይደፍሮን እዩ፣ ዋላ በይኑ ከሎ። ሕጂ እዚ ባህርያት እዚ ምስ ገመል የብለካ። እንደገና እቲ ናይ ምጽዋር ባህሪ ኣለዎ ናይ ገመል። ኩሉ ጉዳያት ከዓ ዘይምርሳዕ ከዓ ኣለዎ፣ ኣይርስዕን እዩ ከዓ ገመል ማለት እዩ። ሕጂ እዚ ምስ ህዝቢ ኤርትራ ክትረኣዮ ከለካ ይመስል እዩ ናይ ብሓቂ። እቲ ገመል ሲ ይውክሎ እዩ። ህዝቢ ኤርትራ ንበይኑ ጠጠው ኢሉ ብዓለም። ዋላ እቲ ዝኸበደ ሽግር ህዝቢ ኤርትራ ተሰከሞ፣ ከም መሪሕነት ግን ነዚ ቃልሲ እዚ ዝሪኦ ዘሎ መንግስቲ እዩ። ህዝቢ ዋላ እንተተፃወረስ እንታይ እዩ ከዘጋጥመና ዘሎ እውን ብግቡእ ክርድኦ ኣይክእልን። ነብስና ነብሲ ማትና ማለት እዩ። እንዳፈለጠ ነዚ ኩሉ ኩነታት ንክብደቱ እንዳረኣዮ ከሎ፣ እዚ ኩሉ ጋሻ ውሕጅን ማዕበል ውሕጅን እንዳረኣዮ ከሎ ብትብዓት ዝሰገሮ እቲ መሪሕነት እዩ። ስለዚ እዚ ስጋብ ዝኾነ ብፅንዓቱ ፖሊሲአን እውን ክቕይራ ደልየን በቲ ናህና ርእይቶ ካልእ ውስጠ ዘውን ክህልወን ዘውን ክህሉ ይኽእል እዩ። እቲ ውስጠ ዘ መንግስቲ እዩ ዝፈልጦ። ከም ርእይቶ ግን ድሕሪ 80 ዓመት ኤርትራ ከም ሃገር ዘለዋ ክብርን ሕጋውነትን ፈሊጦምስ ክትግበር ኣለዎ እቲ ብይን ክብሉ ጀሚሮም። ኦኬ፣ እዚ ኣብ ድልየትና፣ ኣብርሃ ገብረ ብጣዕሚ ፅቡቅ ዝኾነ መግለፂ ነቲ ናይ ነዊሕ ኣካይዳ ናይ ኤርትራ ክገልፅ ፀኒሑ። ኣይ ቲንክ እቲ ናይ ገመል ምምስሳል ምስቲ ታሪክ ናይ ኤርትራ ድማ ገሊፅዎ ኣሎ። ሕጂ ምናልባት ሓንጎልኩም ክፍት ኣቢልኩም ረኣይዎ። ሰለስተ ዝተፈላለዩ ዓይነት ዶኩመንታሪስ ከርእየኩም እየ። ሓደ ብዓረብ፣ ሓደ ብኣፍሪካዊ፣ ሓደ ድማ ብራሻዊ ዝተገበራ እየን። መጀመርያ በቲ ናይ ዓረብ እስከ ቅንይ ዝበለት እያ፣ ብኣ ንጀምር። الآن عاد بي الزمن عشرات السنوات. يا أخي من زمان ما جلسنا في العادة، أقول لك من يوم ما جلسنا تعرفنا على الشباب في الطاولة اللي جنبنا. عبد الحكيم. عبد الحكيم من الصومال. من الصومال. والدكتور شرف الدين من السودان. من السودان. وكان الموضوع نقدر نبث؟ نذيع؟ بثوا، بثوا. بثوا. ሶ እንታይ ዝብል ዘሎ፣ ንድሕሪት ተመሊሰ፣ ኣብዚ ዓዲ እዚ ኢንተርነት ዋይፋይ ስለ ዘየለ ኮፍ ኢልካ ምስ ሰብ ክትዕልልን ክትፃወትን ክትስሕቕን ዕድል ዝበካ እዩ። ኣብ ካልእ ቪድዮ ናቱ እውን ኣነ ናተይ ደቂ ኣብዚ ከምፅኦም እየ ዝደሊ፣ በዚ ቴክኖሎጂ ከይብከሉ እናበለ ክገልፅ ከሎ፣ ካልእ ድማ ብፍላይ ራሻዊ ሓንቲ ናይ ሰዓትን 20 ደቂቕን ዶኩመንታሪ ገይሩ ኣሎ። እስከ ንስማዓዮ። ካብ መጀመርያ ኩላ ክንሰምዓ ኣይንኽእል ኢና። ኣብተን መጀመርያ ዝጥቀመለን ቃላት ግን ንስማዕ። It's very important. One of the toughest dictators in the world rules here. The local president's counterpart from Somalia, Mogadishu, came to visit, so there are a lot of people on the streets. It's best not to take your camera out here. People live without internet, water, and electricity. A fridge really is a luxury. What's this? Oh, so you turn on the battery and the lights come on. The conditions here are hard because there's dust, dirt, it smells like paint, nothing is ventilated. As you can see, they work in the dark. Military service can last a lifetime, even for women, at least as far as I know. The service can last forever. The service time's not limited in any way. Well, officially there are certain limits, but in fact, it all depends on the commander. Welcome to Eritrea. So ከምዚ ትርእይዎ ዘለኹም እተን መኽፈቲ ናቶም exactly ኣብ ኤርትራ ናይቲ ምዕራባዊ ዓለም ዘሎ ፖለቲካዊ ናራቲቭ ወይ ከዓ ኣገላልፃ ኢና ክንሰምዕ ጸኒሕና። ዝበርትዐ ዲክታተራዊ ምሕደራ ዘለዋ ሃገር፣ ግን ኣብቲ ቪድዮ ናቱ ግን ውሽጢ ኣቲኻ እንተሪኢኻ ነቲ ፅቡቕ እውን ፅቡቕ እናበለ እዩ ዝገልፅ። ብሓፈሻ ግን ኣብ ኤርትራ ልቺ ከም ዘየለ፣ ማይ ከም ዘየለ፣ ኢንተርነት ዝበሃል ከም ዘየለ፣ ኤርትራ ዳርጋ time stood still ይብሉ። ከምዚ ግዜሲ ንድሕሪት ተሪፋ ከም ዘላ፣ ኤርትራ ድሕሪት ዝተረፈት ብመግለፂ ናይ ዓለም። እዚ ጋዜጠኛን ብሎገርን ሓበሬታ ዘሕልፍን እዩ። So ነዊሕ ቪድዮታት እዩ ዘለዎ። ነዋሕ እያ እታ ቪድዮ፣ ምናልባት ከይድኩም ክትርእይዋ ትኽእሉ። ብሓፈሻ ግን ኣብቲ ንሱ ዝሮ ዝብሎ፣ I think ብራሻ ስለ ዝቕዳሕ ዝነበረ ሰብ ስለ ዘይሰምዖ ዝነበረ ድሒሩ እዩ ናብ እንግሊሽ ተተርጒሙ። ከምዚ ንሪኦ ዘለና ግን ነቲ ቦታታት ኣብ ኤርትራ ነዛ ቪድዮ እንተሪኢኻ ኣብ ልብኻ ቃንዛ ይስምዓካ እዩ። What happened ነዚ ሃገርና፣ ነዛ ፅብቕቲ ሃገርና ዘጋጠማ፣ እቲ ንዛረቦ ዝፀናሕና ኣብ ቅድሚት ማለት እዩ። ክሳብ ክንደይ እዛ ሃገር እዚኣ ንታሕቲ ከም ዝወረደት፣ ብፍላይ እቲ ፅባቐ ናይ ኣስመራ፣ ፅባቐ ናይ ባፅዕ፣ ፅባቐ ናይ ኤርትራ ኣብ ትሕተ ቅርፂ ዝነበረ ብጣዕሚ ከም ተሃሰየ እያ ተርእየካ እታ ቪድዮ። ክትርእይዋ ትኽእሉ ኢኹም። ኤዲት ገይሩ ኣይኮነን ከምኡ ገይርዎ። Друзья, я приехал. Guys, I've arrived in Eritrea, the country that is at the bottom of almost every ranking in the world. We will see how this country lives, and I'll try to talk about the locals and see what they have to say. Although, as you understand, it's not very easy to film here. People get quite nervous when they see the camera. I don't mean ordinary people, but the authorities, police, and other important guys. Because again, they're afraid that someone will say something that's too much. The only thing that makes me feel better is that all social networks are blocked here, including YouTube, so I hope the locals won't see my video and won't get too upset with me for telling you what life in Eritrea is really like. На самом деле устроена жизнь. So እንታይ ዝብል ዘሎ፣ ብካሜራ ክትቀድሕ መብዛሕትኡ ከም ዝፈርህ፣ እቲ ነዊሕ ዝበለ ትንተና እዩ ዝህብ ዘሎ። ብሓፈሻ ግን እቲ ስእሊ እናረኣኹም መስሎ ትኸዱ ዘለኹም። ብሓፈሻ ኤርትራ ኣብ ብዙሕ ራንክታት ናይ ዓለምና ኣብ ታሕተዋይ ደረጃ፣ እቲ ራንክታት ዘውፅዎ ኩሉ ግዜ ኣብ ታሕተዋይ ደረጃ ዘላ፣ ኣብዛ ዓዲ ድማ ዝኾነ ሶሻል ሚድያ ዩቱብ ይኹን ካልእ ስለ ዘየለ፣ I hope ኣነ ዝገበርኮ ቪድዮ ኣነ ዝዛረቦ ሰባት ዝርእዮ ኣይርእይዎን፣ ነዚ ኣነ ዝብሎስ ኣይርእይዎን ይኾኑ እሞ ኣይፀልኡንን ይኾኑ እናበለ እዩ ዝዛረብ ዘሎ። ኣብ ደገ መዓት ኤርትራውያን ከም ዘለና ዝዘንግዖ እዩ ዝመስል። ብሓፈሻ እስከ ንእሽተይ ንርኣ፣ ኩላ ክንሪኣ ኣይንኽእል ኢና። ሕልፍ ሕልፍ ኣቢለ ዝቐረፅኮን ቪድዮታት ኣለዋ። ቆሪፆም ኣብ ትዊተር ዘስግርዎን ዝዞራ ዘለዋ ቪድዮታት ኣለዋ፣ ንዓን ከርእየኩም እየ። Первым делом я First of all, of course, I visited the capital of Eritrea, Asmara. It used to be a village, but then the Italians came in 1897 and they decided to build a capital. Here's an example of a bicycle. They don't usually lock them with the padlock. They just leave them here like that. Wow. Ничего себе, какое. Look at all this light. It's coming from this incredible looking lamp. И вот And this is the central street of Asmara. The noise of the So እንታይ ክነግረኩም ኢለ፣ እዚ ጋዜጠኛ ወይ እዚ ብሎገር ውራይ ኢሉ ሕማቕ ናይ ኤርትራ ጥራይ እናደለየ ዝገበረ ከይመስለኩም። ፅቡቕ፣ ነቲ ፅቡቕ ዘሎ ፅቡቕ ገይሩ ቀዲሕዎ፣ ፅቡቕ እውን ይዛረብ እዩ። ቁሩብ እታ ኣዘራርባ ናቱ ግን ዋላ ብኣሽሙር እዩ። ዋላ እቲ ፅቡቕ ዝዛረቦ እውን ጥልያን ዝገበርዎ ፅቡቕ እናበለ እዩ ዝዛረብ። Again, but sometimes ሓደ ሰብ መፅዩ ዝረኣዮ እዩ ክዛረብ ዝኽእል። ንሕና ክንሰምዖ ዘለና ኣይኮነን ክሰምዓና ዘለዎ። ኣብዚ ቻነል ናተይ ከዓ ክንሰምዖ ዘለና ኣይኮንኩን ከምፅእ ዝደሊ። ክንፈልጦ ዘለና እቲ ዝተፈላለየ ሓበሬታ ናትና መምዘኒ ንገብር። Generators can be heard everywhere because there are problems with the electricity. Look at all the variety of products. There's a huge variety of products, but they tell us that you can't enter without a mask. But here you can. Старый почтовый ящик. Cosmetics, old mailboxes. By the way, they don't work, but they keep them here to make the city look nice. The main street is very beautiful. There are spectacular palm trees. As you can see, there's not a lot of traffic. We're in the middle of the working day. There should be traffic, but there's no traffic. Half the cars are So ኣብ ኖርማል መዓልታዊ ናይ ሰሙን ኢና ዘለና፣ ብዙሕ ትራፊክ የለን። ኣገይን ካልእ እውን ተመሳሳሊ ርእይቶ ዝሃበ ጸሊም ኣሎ፣ ልክዕ ከም ናቱ ትመስል። ንሱ እውን ብዙሕ ሰብ ከም ዘይርኢ ኣብቲ ከተማ እዩ ዝዛረብ ማለት እዩ። are taxis. There are yellow taxis sometimes. ተደጋጋሚ ሓንቲ ጽብቕቲ ክረዲት ኩላቶም ዝበዝሑ ቱሪስት ዝህብዋ ስርቂ ከም ዘየለ ኣብቲ ዓዲ፣ ኣዝዩ ሴፍ ምዃኑ እቲ ዓዲ። እዚኣ ንባዕላ ትሽየጥ ክፋል ናይቲ ስቶር ንሶም ዝብዎ ከም ኣድቨርታይዝመንት ሲ ዝኾነ ሰብ ናብ ካልእ ሃገር ክኸይድ ከሎ ስርቂ ወይ ከዓ ገበናት ብጣዕሚ እዩ ዘፍርሆ። ስለዚ ሴፍቲ ኣለዎ ዶ? ኣነ እውን ናብ ካልእ ዓለም ክኸይድ ከሎ ኩሉ ግዜ ቀዳማይ ቸክ ዝገብሮ እንታይ ዓይነት ክራይም ሬት ከመይ ኣብቲ ዓዲ፣ ሴፍቲ ከመይ እዩ፣ እንታይ ጥንቃቐ የድልየካ፣ ዓይነት ስትሪትስ ኢኻ ሴፍ ኮይንካ ክትከይድ ትኽእል። እዚ ሪሰርች ምግባር ኣገዳስነት ዘለዎ እዩ። ብተመሳሳሊ ደሓን ነዋሕ ስለ ዝኾነት ኣብዚኣ ሓንቲ ክፋል ዝተዛረባ ነይራ፣ እስከ ንርኣያ፣ which is really, really powerful። ናይ ደሓን ክምለሳ ኢና ደሓን ኣብ መንጎ ጠጠው ይብል እቲ ቪድዮ። Sometimes the buses pass by, and some people walk around. Most of the buildings here in the center are Italian. They clearly look after them well. You can see that globalization's not here yet. There are no dodgy business centers, chain restaurants, McDonald's, and the like, and this gives the city an incredible atmosphere. Это местные. Here come the local fashionistas. Look at the beautiful street. Как пальмы склоняются над The palm trees leaning over the road. There's the Church of Our Lady of እቶም ኤርትራ ዘይከድና፣ ከድና ንነዊሕ ዘይከድና፣ ጽቡቕ ተዘክሮ እውን ክኾነና ኢለ፣ really ነቲ ጽቡቕ ብጽቡቕ እዩ ስኢልዎ። the Rosary. There are taxis, people strolling by. There are some little bars and some artifacts just here and there. Old doors, old door handles, lamp parts. Of course, year after year, there are less and less of them, but you can still find some antique beauty here. In general, as far as the assortment is concerned, it reminds me of Cuba. There too, if one comes to a pharmacy, they will see various kinds of medicines. If someone comes to a shop of clothes, they will see there tons of cheap Chinese stuff, and practically the same happens in Eritrea. There are some shoes on display, glasses and some dusty bags, and generally, there's no real choice. In Massawa, I also face the problem of lack of electricity and Wi-Fi even in the best hotel. እዚኣ ኣብ ባፅዕ ዝሰኣላ እያ ነይራ። ኖ፣ ጽንሑ፣ wait a second፣ ዝተፈላለየ ቪድዮታት ኣለዎ። እስከ በዚኣ ንጀምር። Through the wonderful Eritrea እዚኣ ናይ መወዳእቱ እያ ነይራ። ደሓን ኣብ መወዳእታ ክንሪኣ ኢና። ኣብ ካልእ ቦታታት ዝሰኣለን እስከ ክንሪኣ። away, serving as a playground for local children. There are many houses with long arched carved balconies. These are homes of Turkish merchants, built of coral blocks and covered with plastering. We need to thank the local authorities for having forbidden building anything new here. The building can be either restored to pre-war state or left in ruins. В своем довоенном виде, либо оставаться в руинах. In 1961, Eritrea began a 30-year struggle for independence from Ethiopia. In 1990, the Eritreans came here to Massawa to liberate the city. They conquered the naval base, and here some very violent fighting took place. After the arrival of the Eritreans, the Ethiopians started bombing the city. The traces of that bombing from 30 years ago are still here. Because nothing has changed here in 30 years. Since the city was bombed, everything has remained the same. The palaces are destroyed. These incredibly beautiful buildings and houses are all in ruins. All this nightmare of war was preserved and is still here to the present day. And in memory of that battle and the liberation of Massawa, here is a monument made of three tanks. And they're not simply the tanks we often see in the post-Soviet countries, but a fountain of tanks, because from the mouth of the tanks, there is supposed to be a fountain. They're supposed to flow from one reservoir to another. Well, nothing works now, of course, because they've lost it all in the 30 years. Massawa used to be. In Massawa, I also faced the problem of lack of electricity. and Wi-Fi even in the best hotel in town. So this is interesting. This is what the hotels look like here. And he ናይ ብሓቂ እዩ ዘገርም እቲ ክትሪኦ ከለኻ። I think ብዝቐልጠፈ ስፒድ እናገበርኩ ርእይቶ ናተይ ክህብ ክፍትን እየ። It's really, really ንድሕሪት መልሰካ እዩ። Art Deco building. There's a marble stair. እቲ ዘረባ ናቱ እናገበረ ክኸይድ እዩ። ብዙሕ ቦታታት ናይቲ ከተማ እናረኣየ እዩ ዝኸይድ። ከምኡ ዓይነት ደረጃ እቲ ትሕተ ቅርፂ ናትና ከምዚ ብምዃኑ፣ ዋላ እኳ እቲ ታሪክ፣ እቲ ኣካይዳ፣ እቲ ዝነበረ ፀቕጢ፣ እገዳ ኩሉ ዝርዳእካ ተኾነ፣ ከምዚ ክትርኢ ከለኻ ግን ይስምዓካ እዩ። I think ሃገርካ ከምዚ ኮይና፣ ዓድኻ ከምዚ ኮይኑ፣ ህዝብኻ ከምዚ ኮይኑ ክትርኢ ከለኻ it's really ኣይስምዓካ። ነዚ ንኣብነት ነዚ ናይ ፖስት ኦፊስ ክሪኦ ከሎ ብጣዕሚ እዩ ፅቡቅ ገይሩ ዝገልፆ። ከመይ ዝበለ ኣርኪቴክቸር ስነዳን ነገራትን ከም ዝወረደ፣ ብዙሕ ነገር ብፅቡቅ ከም ዝተዓቀበ እዩ ዝዛረብ። Again and again ዋላ ነቲ ናይ ትሕተ ቅርፂ ናይቲ ዓዲ ክዛረብ ከሎ ብዙሕ እዩ ዝዛረብ። ብዙሕ ፅቡቅ ነገር ከም ዘሎ፣ እቲ ፅባቐ ናይቲ ከተማ ብፅቡቅ እዩ ዝገልፆ። ኣብቲ ነቲ ፅቡቅ ነገር ፅቡቅ ገይሩ እዩ ዝገልፆ። ብዙሕ ግዜ ብዛዕባ ኤርትራ እቲ ሕማቅ ክትሪኦ ከለካ ኩሉ ኢሎም ተስፋ ዘቑርፀካ። ኣብዚ ሓንቲ ኣነ ክገልፀልኩም ዝደሊ፣ ኣብዚ ብዙሓት እውን ካብ ተቃወምቲ እውን ኣብ ትዊተር ወይ ኣብ ካልእ ነዚ ስእሊ እናገበሩ ከመይ ኢላ ከም ዝዓነወት እዚኣ ሃገር፣ ከመይ ኢላ ከም ድሕሪት ከም ዝተመልሰት፣ ከመይ ኢላ ሕማቅ ከም ዝገበረ፣ እቲ መንግስቲ ዝወስዶ ዝነበረ ስጉምታት ክሳዕ ክንደይ ነቲ ሃገር ከም ዘዕንዋ ዘሎ፣ ሕማቅ ከም ዘላ ብዙሕ ግዜ እዮም ዝዛረቡ። What they don't understand ወይ ከዓ ንዓይ ዘይርድኣኒ ነገር ግን how does that going to help me? ብዛዕባ ኤርትራ ሲ ሕማቕ ጥራይ ከም ዘሎ ትነግረኒ እንተኮይንካ ሲ ዲፕረስ እዩ ክገብረኒ እምበር ከመይ ገይሩ እዩ ክጠቕመኒ ዝኽእል? እቶም ቻነላት ነዚ 10 ግዜ ብዛዕባ ኤርትራ ዘቐንዙ፣ ዘሕምም፣ ዘብኪ ገይሮም ነገራት ክፋእ ናይ ኤርትራ ጥራይ ዝዘረቡ ሲ እንታይ እቲ ዕላማ ናቶም? ዓድና ክንፀልእ፣ ህዝብና ክንፀልእ፣ ሃገርና ክንፀልእ? So what? Every time ከምዚ ክትርኢ ከለካ ውሽጥካ እንታይ ክስማዓካ ኣለዎ? ከመይ ጌርና ነዚ ክንቅይሮ ንኽእል? What can I do? ኣነ እንታይ ክገብር እኽእል ነዚ ንክቕይር? Yes፣ ሓንቲ ካብቲ ክንገብሮ ንኽእል፣ ስለምንታይ ነዚ ነገር እዚ፣ ነዚ ቦያታት ክንለኪ ወይ እቲ ከተማታት ቦያታት ክልከ ዘይከኣለ? እስኪ ኣብ ካልእ ቁርብ ርሕቕ ክብል ኣብቲ ቅድሚት ነዚ እናረኣና ንኺድ፣ ነቲ ካልእ ቦታታት ካብ ኣስመራ ውፅእ ክንብል ማለት እዩ። ምናልባት ኣበይናይ ክፋል ከም ዘሎ እቲ ባፅዕ እውን ኣይፈልጥን እየ። At some point he goes to Massawa and he shows እዚ ክፋል ናይ መሳዋ ሰብ ከም ዘይነብር ኣብኡ ብዙሕ ፅምዋ ከም ዘሎ እዩ ዝዛረብ። An important person. Sultan was the mayor of this spectacular city, and this is what's left of his tomb. The tomb looks to me as if someone lives there. There's a cellar under the tomb. Какое-то подземелье под могилой. Oh, this is where they make coffee. Everything is very dirty. This is how it looks. Ну и, наверное, самое And the most interesting building in this city is the former residence of the president. Why former? Because it's destroyed. And in the 30 years since the end of the war, nobody has restored it. The interesting thing is that there used to be a dome here, which was damaged by an aerial bomb and partially collapsed. When I was here 7 years ago, the dome was still there, and now there is no dome. Now we're going to see what's going on there, because I remember walking around there. There was furniture there, carved furniture. Everything was full of dust. But 7 years ago, it was a fence behind which there are old metal lamps. Maybe there were lamp posts on this island before, or maybe they were left over from some buildings. The first So ብሓፈሻ ናይ ባፅዕ እቲ ኣብ ብዙሕ ቦታታት ከምፅእ ከሎ ሰብ ኣይትርን ኢኻ። ኣነ ባፅዕ ስለ ዘይፈልጣ እዝን እትን ክብል ኣይክእልኒ፣ ኣብ ዘይፈልጦ ክዛረብ ኣይክእልኒ። ብዙሕ ነገር ከም ዝዓነወ፣ ከም ዝኣረገ፣ ህፁፅ ዝኾነ ፅገና ከም ዘድልዮ፣ እንተዘየለ ክወድቕ ከም ዝኽእል፣ እቲ ኩሉ ኣርኪቴክቸራል ብዙሕ ኣርኪቴክቸር ማርቨል ፅባቐ ናይታ ከተማ ድማ ቅልጡፍ ዝኾነ ዳግመ ህንፃ እንተዘይረኺቡ ክዓኑ ከም ዝኽእል ዝገልፅ ዘረባ ይዛረብ። So why the government doesn't allow ነቲ ህዝቢ ብዝተኻለ መጠን፣ ንኣብነት ብዙሓት ሰባት ካብ ጁባ ክፅሕፉለይ ከለዉ፣ ጁባ ሲ ወላ ሓንቲ ነበሮን ቅድሚ 10 ዓመት ገለመለ ክትሪኦ ከለካ፣ ሎሚ ግን እቲ ከተማ ጁባ ዝበሃል ንሰማይ ደይቡ ኣሎ። ብዙሕ ኣብኡ ኢንቨስት ኮይኑ ዘሎ ድማ ናይ ኤርትራ ገንዘብ እዩ። Of course ኣነ ብቁጠባ ክርድኦ፣ ቁጠባ ዘይፈልጥ ወይ ከዓ ገለመለ ኣይኮንኩን። እቲ ቁጠባ of course ኣዝዩ ውሑድ ወፃኢ ሸርፊ ስለ ዘለካ፣ ነቲ ወፃኢ ሸርፊ ኣብቲ ነቲ ሃገር ከንቀሳቐስ ይኽእል እዩ ዝበልካዮ ቀዳምነታት ክትገብሮ ትኽእል ኢኻ። But why don't you allow እቲ ህዝቢ ብዓቕሙ ዋላ ካብ ደገ ኢምፖርት እናገበረ ንኽሰርሕ? What is taking so long? Okay፣ ርግኣት ኣይነበራን እታ ሃገር ወይ ገለመለ ክትብል ትኽእል ኢኻ። ብሓፈሻ ግን ኤርትራ ቅልጡፍ ዝኾነ ለውጢ እንተዘይገይሩ፣ ኣይ ቲንክ ምስቲ ናይ ኣሜሪካ ፕላን ዘሎ እቲ ሃገር ክሳብ እቲ ሰብኣይ፣ ክሳብ እቲ ፕሬዚደንት ናይቲ ሃገር ዝመውት ክንፅበ ኢና፣ ወላ ሓንቲ ለውጢ ክንገብር ኢና ክብሉ ከለዉ እቲ ስትራተጂ ናቶም ኣብ ዝሓለፈ ዓመት ሰሪሕሎም እዩ። እቲ ሃገር ንክትዓኑ፣ ትሕተ ቅርፂ ናታ ንክዓኑ፣ ኩሉ ነገር ንድሕሪት ንክምለስ ሰሪሕሎም እዩ። ዋላ እኳ ከምቲ ዝደለይዎ እቲ መንግስቲ ተኣልዩ እንተዘይተኣልየሎም ወይ ድማ እቲ ሃገር ኣብቲ ናቶም ፅልዋ እንተዘይወደቐት ንዓታቶም ግን ዝህውኽ ምኽንያት እውን የብሎምን። ውዒሉ ሓዲሩ ኣብ ኢዶም ክኣትወና ይኽእል እዩ በዚ ዘለዎ ተቐፂሉ እንድሕር ዝብሉ ኮይኖም እቲ ኩነታት ክትሪኦ ከለኻ ከምዚ ሆቴላት ከርእዩ ከለዉ ዝኾነ ሰብ ከም ዘይብሉ ብዙሕ ነገራት እዚኣ ኣይ ቲንክ ጌጋ ይኽላለይ እቲ ዳህላክ ሆቴል ይመስለኒ ከመይ ዝበለ ፅቡቕ ዝነበረ እዩ። ከምዚ ኮይኑ ብምህላዉ ብዙሕ ነገር ከም ዝጎድሎ፣ ናይ ኤሌክትሪክ ፀገም ናይ ካልእ ፀገም ከም ዘሎ ባፅዕ ምስ ትረስኑ ድማ ኣብዘይ ናይ ኤሌክትሪክ ፀገም ምስ ናይ ኤሌክትሪክ ፀገም ዝኾነ ነገር ቱሪስትስ ብብዝሒ ክኸዱ ኣይክእሉን እዮም። ኣብቲ መወዳእታ ዝብላ ሓንቲ ዘረባ ኣላቶ፣ ብርትዕቲ ዘረባ እያ ግን I would like to share it ኩሉ ሰብ ክሪኣ ከም ስለ ዘለዎ ንማርኬቲንግ እውን ስለ ዝጥቀም። Through the wonderful Eritrea is over. As the famous Russian song says, they are not So ብሓቂ እቲ እንታይ ዝብል ብሓፈሻ ነቲ ሃገር ኩላ ዘይሩ ርዩ ምስ ተመለሰ ዝበላዩ ሃገር ናይ ብሓቂ ናይ መርሕነት ለውጢ እንተዝግበረላ ብዙሕ ለውጢ ምገበረት። ህዝቢ ሃካይ ህዝቢ ይኮነን፣ ስራሕ ዘይፈቱ ህዝቢ ይኮነን፣ ክሰርሕ ዘይደሊ ይኮነን፣ ግን እቲ መድረኽ ንክሰርሕ ኣይተፈቕደሉን። ስለዚ ከም ማርኬቲንግ እንታይ ክጥቀሙ ክእል ኣብያ እታ ቪድዮ ስታክ ገይራ ኣይዶኖ ክልተ ሰለስተ ግዜ ፈቲነ እያ ክሰርሕ ኣይከኣለትን እዚኣ ክፋል። በቲ ኮይኑ በቲ እንታይ ይብል እቲ ህዝቢ ኣብቲ ዓዲ ክሰርሕ ዕድል እንተ ዝፍቀደሉ ብዙሕ ነገር ክግበር ምኽኣለ። ልዕሊ ኩሉ ድማ እዛ ሃገር ብዙሕ ፅቡቕ ዘለዋ እዩ። ዋላ እቲ እገዳ እንተዘለ እውን ሃገር ብዙሕ ክረአ ዝኽእል ብዙሕ ፅቡቕ ነገር ዘለዋ እዩ እናበለ እዩ እቲ ስቶሪ ናቱ ዝውድእ። ነዚኣ ቪድዮ እንተሪኢኹማ ከድኩም ክትሪእዋ ትኽእሉ ኢኹም። Very very painful። ዓድኻ ክንምንታይ እቲ ታሪክ ይርዳእካ ከምዚ ኢላ ክትሪኣ ከለኻ ዝሕጎስ ሰብ ክህሉ ይክእልን እዩ ወይ ከዓ ደስታ ዝስምዖ ክህሉ ይክእልን እዩ። ኩልና ክስምዓና ከም ዝኽእል ይፈልጥ። ከመይ ጌርና ነዚ ኩነታት እዚ ክንቅይር ንኽእል? ብኸመይ ለውጢ ክግበር ይኽእል? ነፍሲ ወከፍ ሰብ ክሓስቦ ዘለዎ እዩ። መዓስ ከምኡ ኸውን ኣይፈልጥን እየ ኣነ፣ ግን ኣይ ቲንክ ንዓና እዩ ዝፅበ ዘሎ። ፍሉይ መልኣኽ ካብ ሰማይ ወሪዱ ክገብረልና ከም ዘይኮነ ክርዳእና ይግባእ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣይ ሆፕ ኤቭሪባዲ ካብዛ ቪድዮ እዚኣ ገለ ነገር ክመሃርን ዝኾነ ነገር ድማ ለውጢ ንክመፅእ ኩልና ብሓደ ክንሰርሕን ብሓደ ክንሓስበሉን እናተመነኹ ላይክ ግበሩ፣ ሰፖርት ግበሩ እናበልኩ ኣብ ካልእ የራኽበና። ፅፅቡቑ። ቻው። ብኽብሪ።